ብርሃን። ብ97.5 ሜጋሄርዝ ካብ ሬድዮ ሎራ ከተማ ዙሪክ ዝፍኖ ሬድዮ ብርሃን ኣብ ምክትታል እትርከቡ ክቡራት ሰማዕትና ከመይ ቀኒኹም? ኣኣብ ዘለኹሞ ሰላምታና ይብጻሕኩም። እንሆ ሎሚ እውን ንዓኹም ይኾኑ እዮም ዝበልናዮም መደባት ብጣዕሚ ዜማ ኣሰኒና ናባኹም ነብሎም ኣለና። ናይ ሎሚ መደባትና ንኣተሓሕዛን ምዕዳግን ንብረት ዝምልከት ጽሑፍን ብኣጋጣሚ 8 መጋቢት ዓለም ለኻዊ መዓልቲ ደቂ ኣንስትዮ ዝተዳለወ ምስ ኣዴታት ዝተገብረ ዕላልን ክኸውን እዩ። ክሳብ ፍጻመ መደብና ምክትታልኩም ከይፍለየና ብኣኽብሮት እናሓተትና በዛ ትስዕብ ደርፊ መደብና ክንፍልም። ኣብቲ ማዕዶ ስግር ሩባ፣ ኣብቲ ማዕዶ ስግር ሩባ፣ ዘለኽን ጻየይቲ ጎልጎልቲ ተዛረባ። ኣደይ፣ ኣደይ፣ ኣደይ ዶሪኽን ብባኽን ኣብ ቀረባ። ኣብቲ ማዕዶ ስግር ሩባ፣ ኣብቲ ማዕዶ ስግር ሩባ፣ ዘለኽን ጻየይቲ ጎልጎልቲ ተዛረባ። ኣደይ፣ ኣደይ፣ ኣደይ ዶሪኽን ብባኽን ኣብ ቀረባ። ዓለም ጸቢቡኒ ድሕሪ ደይ፣ ከማዕዱ ደኺሙ ኣዒንተይ። ኣንጊሃ ምስ ወጸት ገስጊሳ፣ ኣይተመለሰትን ናበይ ገዛ ዳላጊሳ። ሽሻይ ዝመልኦ ብርኩት ቀፎና፣ ደሚቕ መብራህቲ ባና ገዛና፣ እኩብ መኣዲ ናይ ስድራ ቤትና፣ ንሳ ጎቦታት ስንጭሮ ደኺመ ኸይበለት ዘይትወር መከራ ትፀሮ። ሰማይ ነጒዱ ክዘንብ እዋን ማዕቀል ስኢኑ ትዕሩቕ ዝባን ኩሉ ክትክሎ ተቐኒታ ምራን ኣብ ዱር ኣባዕቲ ኣብ ጸላም ናይ ለይቲ ኮይና ንብሕቲ ኣብ ጽምዋ ኣብራ ሓርቢትዋ ብኸርተት ተሕልፎ ክሳብ ዕለት ረኽባ ናይ ራህዋ ካብቲ ድርብ ካቢ መስኮታ ብቑሪ ትግረፍ መስሓይታ። ደርብ። ዓለም ጸቢቡኒ ድሕሪ ደይ ከማዕዱ ደኺሙ የዒንተይ ኣንጊሃ ምስ ወፀት ገስጊሳ ናበይ ገጻ ዳላጊሳ ሽሻይ ዝመልኦ ቆፎና ደሚቕ መብራህቲ ገዛና ዓለም ጸቢቡኒ ድሕሪ ደይ ከማዕዱ ደኺሙ የዒንተይ። ኣብ ውሽጢ ገረብ ናይ ጫካ ኣብ መንጎ ኣራዊት በረኻ እምባታት ጎቦታት ስንጭሮ ደኺመ ኸይበለት ትጸሮ ካብቲ ድርብ ካቢ መስኩታ ብቑሪ ትግረፍ በስሓይታ ኣብቲ ውሽጢ ገረብ ናይ ጫካ ኣብ መንጎ ኣራዊት በረኻ እምባታት ጎቦታት ስንጭሮ ደኺመ ኸይበለት ትጸሮ። ኣብ ገዛናስ ዘድልየና ጥራይ ዶ ንእክብ ንኸውን? ንፉዕ ኣመሓዳሪ መምዘኒኡ ክንደይ ኣታዊ ረኺቡ ዘይኮነስ ንዝረኸቦ ኣታዊታት ብግቡእ ምስ ዝጥቀመሉ እዩ። ንዝረኸብካዮ ኣታዊታት ብግቡእ ኣመቓሪሕካ ንጽባሕ እናሓሰብካ ንሎሚ እውን ግቡኣ እናሃብካ ምስ እትነብር ኣብ ህይወትካ ዕዉት ከም እትኸውን ኣየጠራጥርን። ንሕና ኤርትራውያን ብፍላይ ኣብ ስደት ቅድሚ ምምጻእና ብዝኾነ ይኹን ምኽንያት ካብ ገዛና ምስ እንወጽእ ክንምለስ ከለና ንሎሚ ይኹን ንጽባሕ ዋላ እውን መኣስ ከም ዝጠቕመና ዘይንፈልጥ ካልእስ ይትረፍ ዕጸ እምኒ ተሰኪምና ንኣቱ። ብመሰረቱ ከባቢና ንዓና ዝጠቅም ጥራይ ስለ ዝርከቦ እቲ ዝተማላእናዮ ግዜ ይንዋሕ ይሕጸር ንግልገለሉ ኢና። ክሳብታ እንግልገለላ ሰዓት ተኣክልን ንኽንእክቦ እውን ኣይጸግመናን እዩ። እንታይ እሞ ምስ ባህርናን ባህልናን ኣብ ዘይሰማማዕ ዓዲ እንደሞ ወሪድና። ንእግረ መገድኻ ክጠቕመኒ እዩ ኢልካ ኣብ ዘይትማልኣሉ ዝበዝሐ እውን ገንዘብካ ከፊልካ ዘይትረኽቦ ሒዝካዮ ምስ ኣቶኻ ከኣ ገዛ ዘጽብበልካ ድሕሪ ዝተወሰነ እዋን ድማ ምጉሓፍ ዝገደካ ንብረት ዘጋግን ዝስሕብን ኣብ ለጭላጭ ንብረት ኣብ ዓይንና ምስ ኣተወ እታ ኣብ ደምና ዝሰረጸት ንገዛኻ ሒዝካ ምእታው ትስዕረና እሞ፣ ዋላ ገንዘብ ዝኽፈሎ እንተኾነ ጫሕ ኣቢልና ብምኽፋል ሒዝናዮ ንኣቱ። ብኸምኡ ዝኣተወ ክንደይ ኮን ይህሉ? እስከ ኩልና ኣርማድዮታትና ንዳህስስ። ክንደይ ጫማታት ኣሎ? ከይተኸደንካዮ ወይ ሞዴሉ ወይ ግዜኡ ሓሊፉ ክንጉሕፎ ጥራይ ዝጽበየና ዘሎ። ክንጉሕፎ ንሓስብ እሞ ነገር ስጋ ሒዙና ንሓፍተይ ወይ ንሓወይ ይኸውን ብምባል ተኣኪቡ ቦታ የጽብበልና። ናይ ክዳውንቲ ከኣ እሞ ናይ በይኑ እዩ። ባህልና ከነማልኦ ብምባል ምስ ባህሪ እዚ ከባቢ ዘይከይድ ክዳን ሓበሻ ብኽቡር ተገዚኡ ኣብ ውራይ ጥራይ እዩ ተራእዩ ካብኡ ዘይሓልፍ ኣዲኡ ትቑጸሮ። ክንዕድጎ ከለና እታ ንዕጠቐላ ውራይ ጥራይ እያ ትረኣየና። ንረኣየሉ፣ ንሰኣለሉ፣ ነውደኽድኸሉ። እንታይ እሞ ንሰዓታት ዘይሓልፍ ኣገልግሎት ሂቡ ኣብዛ ኣርማድዩ ልዕሌና ንዕኡ ንንከባኸብ። ኣብ ካልኣይ ውራይ እንተ ንኽደኖኸ እንታይ ምገደደ? መቸም ውራይ መነባብርትና እንድዩ። ካብ ካልኦት ከይንሰንፍ እንደገና ካልእ ይዕደግ። ንዝርካቡ ኣርማድዮና ተወሳኺ ጽዕነት ይኾኖ። ክሽነና ተሰኪሞሞ ዘሎ ድስትታት ኩስኩስትኸ መን ክጽብጽቦ? ሕሱር ተረኺቡለይ ተባሂሉስ ይእከብ። ሓንሳብ ንገዛ ምስ ኣተወ ዘይተጠቐምናሉ ክንደይ ካብኡ ኮን ይኸውን? ኣብ ለጭሊጩ ዓይንና ይስሕብ። ብዋግኡ ከየሕመመና ኸኣ ይግዛእ እሞ ኣብ ክሽነና ይድርደር። ከም ከብቲ ዝፋረ ነይሩ እንተዝኸውን እኮ ነዞም ዓዲ ምሓለፍናዮም። ንመሸጣ መኻዚኖታት ምኸፈትና። ኣብየት፣ ገዛ ክትቅይር ምስ እትሓስብ ዘሎ ጋዕ ገልጠም፣ ባዕልኻ ከም ዝኣከብካዮ ክሳብ እትጠራጠር ትኾነሉ ግዜ ኣሎ። ገንዘብ ዘይክፈሎ ኣብ ደገ ምስ እንረክብ ከኣ ልክዕ ከምታ ናይ ዓድና ሓደ መዓልቲ ክጠቕመና እዩ ኢልና ንማልኦ። ዋንኡ ገዛ ኣጽቢቡሉ ወይ ዝኣክል ተገልጊሉ ይጉሕፎ ከም ዘሎን ንሕና እውን ሓደ መዓልቲ ክርሕቀልና ክንደሊ ምዃንና ዘንጊዕና ንማልኦ። ዝኣኽሎ ኣገልጊሉ ስለ ዘሎ ድሕሬና ቁሊሕ ዝብሎ ዘይረክብ ምዃኑ ንርስዕ እሞ ድሓር ካብ ምማቱ ምጉታቱ ይገደና። እዚ ዝተዘርዘረስ እንተገደደ ምጉሓፍ እዩ ዘሸግረና። ካልእ ዝገደደ ኣሎ። እቲ ኣብ ፍሪጅ ዓቒርናዮ ዘለና ሕስር ኢሉ ስለ ዝረኸብናዮ ሽዑ ከነህልኾ ዘይምዃንና ኣረጋጊጽና ከለና ሒዝናዮ ንኣቱ። ኣብ ዕለቱ ኣገልግሎቱ ነስተብህል እውን ክንደይ ከይንህሉ። ብመሰረቱ ሕጂ ነጋዶ ንኽኸስቡ ቀመማት ወይ ኬሚካላት ዘብዝሑሉ እዋን ኢና በጺሕና ዘለና። እዚ መዓልታዊ ብውሽጢ ውሽጢ ዝላባዕ ዘሎ ሕማማት መበገሲኡ እዚ ብኬሚካላት ወይ ቀመማት ተመስሪሑ ተዓሺጉ ኣብ ኣህለኽቲ ዝበጽሕ ዘሎ መግብታት ምዃኑ ክኢላታት ጥዕና መጠንቀቕታታት የመሓላልፉ ኣለዉ። እሞ ኸ ደኣ ዘድልየናን ዝጠቕመናን ዲና ንዕድግ ወይ ዝሓሰረ ምዃኑ ጥራይ እዩ ዘገድሰና? ብሕሱር ምዕዳግ ጥበብ እዩ። እንተኾነ ጎዳኢኻ ከይከውን ኣስተብህሎ ይደሊ። ኣብ ዕዳጋታት ብሕሱር ዝወርድ ዝበዝሐ ናይ ኣገልግሎት መዓልቱ ከብቅዕ ዝቐረበ ስለ ዝኾነ ኣብ ገዛና ንንውሕ ዝበለ እዋን ክንእከቦ ካብ ምሕሳብ ክንቁጠብ ኣለና። ምስ ዓቕምናን ኩነታትናን ክንከይድ ንእንረኽቦ ኣታዊታት ብግቡእ ከነመቓርሖ ከም ዘለና ከይዘንጋዕና፣ እቲ እንዕድጎ ንብረት ወይ መግቢ የድልየና ድዩ? ንመኣስ የድልየና? ምስ ብዝሒ ስድራ ቤትና ክሳብ መኣስ ክጸንሕ ንደልዮ ኣሎና? ክሳብቲ ዝሓሰብናዮ መዓልቲ ኣገልግሎቱ ውሑስ ድዩ? ኣማራጺ ወይ መተካእታኸ ኣለዎ ዶ? ክንጉሕፎ ምስ እንሓስብከ እንደገና ወጻኢታት ክደልየና ድዩ? ምስ መዐደጊኡ ክነጻጸር ከሎ መኽሰቡን ክሳርኡን ብኸመይ ይግምገም? ወዘተ እቲ ቅድሚ ምዕዳግና ክንምልሶ ዝግብኣና ሕቶታት እዩ። ንክዳውንቲ ዝምልከት እሞ በዛ ሓጻር ጽሕፍቲ ተገሊጹ ዝሕለፍ ኣይኮነን። ብፍላይ ባህላዊ ክዳውንትና ቅጥዒ ስኢኑ ኣሎ። ገዲፍናዮ ካብ ባህላውን ማሕበራውን ህይወትና ንነጸል ማለት ዘይኮነስ ገለስ ይተሓሰበሉ ማለት እዩ። ባህላዊ ክዳውንቲ ክለዓል እንከሎ ምስኡ ዝተኣሳሰረን ብኡ ዝጽለዋን ደቂ ኣንስትዮ ሃገርና እየን። ምስዚ ብስደት ተጸንቢረንኦ ዘለዋ ሕብረተሰብ ብምንጽጻር እውን ኣብ ዘብለጭልጭ ብዙሕ ወጻኢታት ይገብራ እየን ተባሂለን ይሕመያ እየን። ነዝን ካልእን ዝድህስስ ሰፊሕ መደብ ድሕርዛ ደርፊ ኣባልና ኣብሳራ ተወልደ ኣዳልያቶ ኣላ። በዛ ኣጋጣሚ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝተዳለወ መደብና ኣብ ቁጠባ ስድራ ቤታትን ተራ ደቂ ኣንስትዮን ኣተኲሩ ኣሎ። ከም ወትሩ ምክትታልኩም ርእይቶታትኩምን ከይፍለየና ብኽብሪ እናዓደምና ድሕርዛ ደርፊ ናብቲ ሰፊሕ ዕላል ከነሰጋግረኩም ኢና። ትብል ዋደይማ ደሓና ወልየ ምን ትብለኒ ብዙሕ ትሰች፣ ወልየ ምን ትብለኒ ብዙሕ ትሰች፣ ምርወት ወስብነት ክፍሉ ሓዘች፣ ምርወት ወስብነት ወዴት ተክፍለች፣ ሓባን እግል ቤች፣ ገለብ ግል ሕርመች፣ ሓባን እግል ቤች፣ ገለብ ግል ሕርመች፣ ገለብ ግል ሕርመች፣ ምዕና። ያ ሰላም ሰልምህ፣ ያ ሰላም ሰልምህ፣ ያ ሰላም ሰልምህ፣ ያ ሰላም ሰልምህ፣ ያ ሰላም ሰልም ስተር ወገርም፣ ያ ሰላም ሰልም ኣየ ምን ገርም፣ ያ ሰላም ሰልም ወለት ዓጀብ ገርም፣ ያ ሰላም ሰልም ወለት ዓጀብ ገርም፣ ያ ሰላም ሰልም፣ ያ ሰላም ሰልም፣ ያ ሰላም ሰልም፣ ያ ሰላም ሰልም፣ ያ ሰላም ሰልም ስተር ወገርም። ያ ሰላም ሰልም፣ ያ ሰላም ሰልም፣ ያ ሰላም ሰልም፣ ያ ሰላም ሰልም፣ ያ ሰላም ሰልም ስተር ወገርም፣ ያ ሰላም ሰልም ኣያ ምን ገርም፣ ያ ሰላም ሰልም ወለት ከረን ዋዲ፣ ያ ሰላም ሰልም ለልባብ ምሰባዲ፣ ያ ሰላም ሰልም ወለት ግዳታዳ፣ ያ ሰላም ሰልም ሰላም ግራያታ፣ ያ ሰላም ሰልም፣ ያ ሰላም ሰልም፣ ያ ሰላም ሰልም ስተር ወገርም። ኣብ ዝተፈላለዩ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን ከመይ ቀኒኹም? ከመይ ኣለኹም? 2019 ኣቲናስ ሓደ ወርሒ ኣልዒልናሉ፣ ድሮኳ ወርሒ ለካቲት በጺሕና ኣለና። ኣብ ዝመጽእ ወርሒ መጋቢት ድማ 8 መጋቢት መዓልቲ ደቂ ኣንስትዮ ዝኽበረሉ ዕለት እዩ። ሕጂ እምበኣር በዚ ምኽንያት ናይ 8 መጋቢት ኣብ ወርሒ ለካቲት ኮይና ብዛዕባ ደቂ ኣንስትዮን ቁጠባን ዝምልከት ንኽዕላና ክልተ ደቂ ኣንስትዮ ዓዲምና ኣለና። ኣጋይሸይ ናይ ሎማዓንቲ ዳርጋ ኣደን ጓልን እየን ክበሃላ እኽእላ እየን። ብዕድመ እታ ሓንቲ ነዊሕ እዋን ኣብ ዝገበረት እያ፣ እታ ሓንቲ ኸኣ ኣብዚ ቀረባ እዋን ዝመጸት እያ። ናይ ነዊሕ ዓመት ፍልልይ ኣለዎን። ብቑመት ከኣ እታ ሓንቲ ገደል ክውን ዝበለት እያ፣ እታ ሓንቲ ከኣ ሕጽር ዝበለት እያ። ስለዚ፣ ንስኺ በታ ገደል ኣይንጅምርን፣ ሕጂ በታ ሕጽር ዝበለት ክንጅምር ኢና። ኣስማተን ባዕለን ከላልያና እየን። ቁጠባ ክንብል እንከለና ሕጂ እንታይ እዩ? ግድን ኣብ ንግዲ፣ ኣብ ካልእ ዓበይቲ ነገራት ጥራሕ ዘይኮነስ ካብታ ገዛ እውን ምስ ዘለና ድሕረ ባይታ ናይ ሕብረተሰብና ኣዴታትና ከመይ ገይረን እየን ዘካውና፣ ከመይ ገይረን እየን ዝቁጥባ? ቁጠባ ክንብል እንከለና ካብታ ገዛና ስለ ትብገስ ኢና ብዛዕባ ደቂ ኣንስትዮን ቁጠባን ንዛረብ ዘለና። ኣስማተን ባዕለን ከላልያና እየን። መጀመርታ ብኣኺ ክጅምር። ሽምኪ መን ክብል? ኣብዚ ዓዲ ክንደይ ዓመት ኢኺ ጌርኪ? ሽመይ ኣስመረት ሃብተ። ኣብዚ ዓዲ ኸዓ 30 ዓመት ገይረ ኣለኹ። 30 ዓመት። ስለዚ እዚኣ እታ ገዲም ክንብላ ዝጸናሕና እያ። ሕራይ፣ እስኺ መን ክብል ሽምኪ? ሽመይ ልቻ ፍስሃ ይበሃል። ኣብዚ ዓዲ ኸዓ ዳርጋ 5 ዓመት ገይረ ኣለኹ። ጽቡቕ። እሞ፣ ሎማዓንቲ ነዚ ሓቢርና ነካይዶ ቃለ መጠይቕ እኳ ዘይኮነስ ዕላል ብሓባር ኮይንና ነልዕሎ መደብ ፍቓደኛታት ብምዃንክን ብሽም ተኸታተልቲ መደባት ሬድዮ ብርሃን ከመስግነክን ይፈቱ። ሕጂ ብምኽንያት እቲ ኣብ ዝመጽእ ወርሒ ዕለት 3 እንዝክሮ መዓልቲ ደቂ ኣንስትዮ ብመጀመርታ እንቋዕ ኣብቅዓክን ክብለክን ይደሊ። እስኪ ካብ ገዛና ክንብገስ እሞ ኣስመረት ብኣኺ ክጅምር። ተራ ደቂ ኣንስትዮ ወይ ከዓ ተራ ኣደ ወይ ከዓ ተራ ጓል ኣንስተይቲ ኣብ ቁጠባ ወይ ከዓ ኣብ ምክዋን ኢና ንብሎ ብሓፈሻ፣ ከመይ እዩ ካብታ ዝዓበናላ ጀሚርና ክሳብ እዚ ዘለናዮ እዋን ክንሪኦ እንከለና? እወ፣ ተራ ደቂ ኣንስትዮ ክንብል ከለና ሓንቲ ኣደ ማለት ነታ ገዛ ተስተኻኽላ ወይ ከዓ ተኣልያ እታ ኣደ እያ። በቲ ደቃ ተኣሊ፣ ብደገ ምናልባት ከም ናይ ሕብረተሰብና ሓረስታይ ተኮይኑ ሰብኣያ ሓሪሱ ይመጽእ፣ እኽሊ ይኣቱ፣ እሳ ኸዓ ነትን ነትን ተካናውን ነብል። ኣብ ግዜ ከተማ እንተኮይኑ ከዓ ሸቃላይ ሰሪሑ ይመጽእ፣ ነቲ ዝመጽእ ባጀት ከዓ ከም ዝኾነላ መቃሪሓ ከዓኒ ገዛ ትኣሊ። ኣብዚ ስደት ድማ ከምኡ ማለት እዩ። ብኡ መንፅር ዝያዳ ከዓ ኣብ ስደት ደቃ ትርኢ፣ ናብራኣ ትርኢ፣ ናይ ደገ ሰሪሓ ትኣቱ። ብዙሕ ድርብ እንተበልናዮ ከይፈኩስ ማለት ዓፀፋታት እያ፣ እታ ኣደ ብዙሕ እያ ትገብር ማለት እዩ። ሕጂ ከምዚ ክትገልጽ እየ ዝፀናሕኩ፣ እተን ኣደስ ኩሉ ግዜ ወይ ከዓ እታ ጓል ኣንስተይትስ ዝተዓፃፀፈ እጃም ኣለዋ። ምናልባት ኣብ ዓድና እውን እንተርኢናዮ፣ ኣብቲ ሓረስታይ እንድሕር ርኢና ከምዚ ክትገልጽ እየ ዝፀናሕኺ፣ እታ ኣደ ንግሆ ሰብኣይ ኣቑሪሳ ወፊራ ደድሕሪኡ ከዓ እንደገና ከዓ ንበረኻ ትወፍር። ካብ በረኻ ከዓ እንደገና እንተቐዲማቶ ድያ እንተ ደድሕሪኡ ኣትያ ከዓ ኣብቲ ገዛ ከዓ ገልጠምጠም ትብል። እቲ ሰብኣይ ከዓ ኣትዩ ከዓ ኣብታ ገዛ ኮፍ ኢሉ ይፅበ። ስለዚ ከም ዝበልክዮ ዓፀፋ ትሰርሕ ኣላ ማለት እዩ። ኣብ ከተማ ከዓ ከምኡ ብተመሳሳሊ። እስከ ልቺ ኣብዚ ኣስመረት ዘለዓለቶ ነጥቢ ክትምልእዮ ትኽእሊ ነገር እንታይ እዩ? እቲ ናይ ደቂ ኣንስትዮ ተራ ኣብ ኩሉ መዳይ ማለት እዩ። ማለት ስኺ ሕጂ መንእሰይኺ ካብ ኣስመረት ዝተፈለየ ዕድመ ኣለኪ። ካብታ ምስ ኩነታት ናይ ገዛ ኾና ተኣሳሲርኪ፣ ካብ ኣተዓባብያ ክተኣሳሲርኪ እውን ክትገልጽዮ ትኽእሊ ኢኺ። እዎ፣ ከምቲ ኣስመረት ዝበለቶ ኣቐዲማ ኢላቶ እንድያ፣ ከምኡ ኣደየስ ኩሉ ነገር እያ ኣብ ገዛ ቆጢባ፣ ኣቢላ፣ እንታይ ዝበሃል፣ ኣመቓሪሓ፣ ገለ መለታት ኩሉ እያ ትገብር። ስለዚስ ልክዕ ከምቲ ኣስመረት ዝበለቶ እዩ። ሕጂ ኣብዚ እስከ ናብዚ ህይወት ክንመጽእ እሞ፣ ናብዚ ናይ ስደት ህይወት ክንመጽእ፣ ምናልባት ኣብዚ ምስ መጻና እቲ ህይወት ዳርጋ ኩልኻ ሓደ ኢኻ ምስቲ ሰብኣይ፣ ብፍላይ እንተ ደኣ ስራሕ ዘይብሎም እቶም ስድራ ቤታት፣ እቲ ናይ ሓገዝ ገንዘብ ብሓደ ምስ መጾም፣ ኣብኡ እውን እታ ሰበይቲ ምናልባት ናይ ምምቕራሕ ሓላፍነት ክህልዋ ክእል ይኸውን፣ ግን እቲ ገንዘብ ብሓባር ስለ ዝመጾም ማለት እዩ። ሕጂ ኣነ ክዛረብ ዝደሊ ብዙሕ ግዜ እንታይ እዩ፣ ኣብ ዝሓለፈ መደባትና ንኣብነት ምስ ሓደ ናይ ቁጠባ ምሁር ጆርጆ ዝበሃል ቃለ መጠይቕ ጌርና ነርና። እሱ ብብዝሒ ዝገልጾ ዝነበረ እንታይ እዩ፣ ኣብዚ እዋን እዚ ደቂ ኣንስትዮ ዝያዳ የህልኻ ኣለዋ ካብቲ ናይቲ ዝነበረና ሕብረተሰብ ወይ ከዓ እተን ኣዴታትና ከምኡ ዝቁጥባ እንተ ደኣ ነይረን፣ ሕጂ ግን ዝያዳ ደቂ ኣንስትዮ ኣህለኽቲ እንዳኾና ይመጻ ኣለዋ ዝብል ትዕዝብቲ ኣለዎ። ኣብኡ ከም ትዕዝብቲ ዝገለጾ ብዙሕ ኣብ ዝተፈላለየ ኣጋጣሚታት ኣብ ውራያት ዝግበር ዝተጋነነ ናይ ክዳውንቲ ናይ ምዕዳግ ይኹን ወይ ምስ ዓቕምኻ ዘይከይድ ኣቑሑት ንምግዛእ ይኹን ካልእ ዝግበር ነገራት እዩ ከም ኣብነት ጠቒስዎ ዘሎ እሞ፣ ኣስመረት ኣብዚ ዘለኪ ርእይቶ እንታይ እዩ? ኣነ እኮ ኣብዚ ማለት ብዙሕ ዝብሎ እንተዘይሃለወ፣ ኮይኑ ግን ልክዕ እዩ፣ ዝበዝሕ ሰብ ብሓገዝ ክነብር ይኽእል፣ ዝበዝሕ ሰብ ሰሪሑ ዝኣትሉ። ስለዚ ነቲ ሰሪሕካ ዘምጻኻዮ ወይ ከዓ ነቲ ብሓገዝ ዝወሃበካ ኣብ መመዓልኡ ከከምቲ ዝግባኣካ ክትውዕሎ እቲ ዝሓሸ እዩ ይብል። እቲ ዝተጋነነ ድበሃል ደሎ ከዓ ግዜ ዘምጽኦ እዩ። ኣብዚ ግዜ እዚ ወይ ይረአ እዩ፣ ግን ኩሉ ግዜ ቁሩብ እንታይ ሽሙ ንገብር ኣለና። ምስቲ ንሕና ከም ኤርትራውያን ብዙሕ ሓላፍነት ኣለና። ብድሕሪት ዝገደፍናዮም ስድራ ኣለውና፣ ኣሕዋትና ኣለውና፣ ንነብስና ኣይኮንና ንነብር። እዚ ኣብዚ እውን ንደቅና ክንሓስብ ይግባእ እዩ። ኣብ ገለ ይረአዩ ንደቅና ዘይገበርናሎም ንስድራና ንብል ንገለ ንብል። ሕጂ ምስቲ ናህና ምንፅብራቕ ተወሲኽዎም ከዓ ቁሩብ እቲ ንደቅና ዝያዳ ንደቅና እንዲና ክንነብር ንፍትን። ግን እቶም ደቅናስ እንታይ ነፅንሓሎም፣ እንታይ ንገብረሎም፣ ዝግብኦም ብቲ ዝግባእ ዶ ንመርሖም ኣለና ኢልና ክንሓስብ እቲ ዝሓሸ ይኸውን። ምናልባት ኣስመረት ቅድም ኢልኪ ኢኺ ብዛ ዓዲ መፂኺ 30 ዓመት ጌርክ ኣለኹ እሞ እቲ ኩነታት ኣብቲ ዝተሰደድክሉ እዋን ወይ ከዓ ኣብቲ ዝመፃኽሉ እዋን ክሳብ እዚ ዓሰርተታት ዕስራታት ዓመታት ዝነበረ ግዜ ምስዚ ናይ ሕጂ ዘሎ ሃዋህው ከተነፃፅርዮ እንከለኺ ከምዚ ነይሩ ድዩ ሽዑኡ? ከመይ ነይሩ እቲ ህይወት ብፍላይ ኣብ ከምዚ ዓይነት ነገራት ማለት እየ? እወ፣ ኣብ እቲ ንሕና ዝመፃእናሉ ግዜን ሕጅን፣ ናይ ብዙሕ ወይ ከዓ፣ ብዙሕ ፍልልይ ኣለዎ። ኣብቲ ንሕና ዝመፃእናሉ ግዜ እዚ ሕጂ ዝረአ ዘሎ ናይ ቴክኖሎጂ ምዕባለ፣ ይትረፍ ዶ ሞባይል ኮምፒተር ዘይነበረሉ ግዜ እዩ። ሕጂ፣ እቶም ቆልዑት እቶም ደቅኻ ወላ ንስኻ ንባዕልኻ እውን ናይ ገዛ ቴሌፎን እንድሕር ድልያካ ናቴል፣ ኣገዳሲት ኣይነበረትን ጥራሕ ደይኮነስ ኣይነበረትን። ካልእ እውን ብመንፅሩ እቲ ሕጂ ዝሃልኽ ዘሎ ወይ ከዓ እቲ ሕጂ ዝረአ ዘሎ ብዙሕ፣ ምንፅብራቓትን እንታይ እውን ኣይነበረን። እቲ ግዜ እዩ ባዕሉ ዝገዝኣካ። ኣብቲ ዝነበርናሉ ከምዚ ኣይነበረን። ኣስመረት ክትገልጾ ጸኒሓ ልችያ፣ እስኺ ኣብዚ ክበሃል ጸንሐ ኣርእስቲ ትዕዝብትኺ እንታይ እዩ? ማለት ሕጂ፣ ኣብ ብዙሕ ኣጋጣሚታት ንሪኦ፣ ነገራት ኣሎ። ማለት ምናልባት ቀደም ኣብ ኣስመራ እውን እንተ ደኣ ርኢናዮ፣ ብፍላይ ኣብ ኣስመራ ኣዴታት ዕቁብ ዝነበራ፣ ነቲ ናይ፣ ኣብ ዓመት ሙሉእ ዘዋህለልኦ ገንዘብ ተኣኪበን ሓንቲ ዓይነት ሽፎን ወይ ከዓ ሓንቲ ዓይነት ዝኾነ ክዳን ክደና እሞ ድሓርቲ ሓንቲ መሓዘአን ዝኾነ ውራይ ክህልዋ ከሎ ነታ ናይ ዕቁበን ተኸዲነን ንኸዳ። ኣብዚ ሕጂ ንሪኦ ዘለና ግን ከምኡ ድዩ? ከመይ ክትዕዘብዮ ዘለኺ? እወ፣ እንታይ ድመሲልኪ፣ ኣነ እኳ ብዙሕ ኣፍልጦ የብለይን። በዛ ቁሩብ ዝረኣኽዋ ግን ንእሽተይ ከካፍለክ እምበር፣ ማለት ኣብዚ ስኒ፣ ከም ዕቁብ ኣይኮነን። ንኣብነት ሓንቲ መሓዛኻ ወይ ሓንቲ ትፈልጣ ሰብ፣ ዝኾነ ውራይ ትገብር እሞ ከምዚ ግበራ፣ ከምዚ ንገብር ኣለና ትብል። ሕጂ ካብቲ ሰብ ከይትተርፍ ኢልካ ኢኻ ትገብር። በርሓ ኣሊካ ወይ ገንዘብ፣ ስታይ ኣይኮን፣ ግን ካብቲ ሰብ ከይትተርፍ ኢልካ ናይ ግድን ትኽደነላ። ሕጂ ትፀገም ዘዝገበረት፣ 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 ኣብዛ ቁርብ ዓመታት ዝገበርናላስ ዳርጋ ሞዴና ሽፎናት መሊኡ ኣሎ። ከም ሓቂ ክንዛረብ። እዚ ኸዓ ዓብይ ዕንወት እዩ ንቁጠባኻ። ግን ወላ ሓንቲ ትገብሮ ምስቲ ግዜ እዩ። ግዜ ከምኡ ስለ ዝኾነ፣ ንኣብነት ኣብ ኣቑሑት ከምቲ ዝበልክዮ ብኣቑሑት ተመፂኻ ኸዓ ኣብ ሓደ ገዛ ተኣቱ ኮምፕሊት ናይ ጥልያን ንብረት ትርኢ። ማለት እዚ ሓቂ ሓይሽ ድኽመት እዩ። ንሕና ሕጂ፣ ከይድና ኣብኡ ምስ ረኣና ብኣ እንዳ ክርስቶስ ዝረኣኽዎ ንብረት ከምኣ ክገዝእ ኣለኒ። ምስላ እውን ኣለና እንድዩ። ኣይ ከም ጎረቤትካን ከም ገዛኻ ዝበሃል ምስላ እውን ኣለና፣ ግን ኣብዚ ንርስዖ ዘለና መስል እዛ ትብልያ ዘለኽዎ። በቃ ከምኡ ስለ ዝኾነ እዩ። ሕጂ እዚ እቲ ጸጋማት ኣለና ማለት እዩ። ኣብ ቴሌፎናት ከምኡ ሓደ ሰብ፣ ዝለዓለት ቴሌፎን ክገዝእ ከሎ፣ "እዋእ ናይ ኩስቶ ኣነ ኸዓ ከምኡ ክገዝእ።" ዋላ ኣብ ደቅና እዩ እኳ ኣትዩ። ደቅና ንባዕላተን ሕጂ ቴሌፎን ግዝእልና ክብላኻ ከለዋ ሲ ኣይፎን ይብላኻ። ኣይፎን እዩ ክትገዝእልና ብላኻ። እንታይ ክትብሎም? ክትፀቕጦም ኣይኮንካን። ብዝከኣለካ ድሓን ኣድልውና ከም ዝግበራ እንዳበልና ኢና እንዳቀባጠርና ንነብር ዘለና እምበር፣ ናይ ግድን እዮም። ሕጂ እቲ ዓዲ፣ እቲ ኩነታት ናይቲ ዓዲ እዩ ዝገዝኣካ። ንሕና ከዓኒ እምበር ኣብ ፃዓዱ ከይድካ ገዝኦም ምሽ እንዳ ሰብ እንዳ ከልቢ እዩ ከማን ዝመስል። እሶም እንድዮም ዳኣቶም ደቂ ዓዲ፣ እሶም እንድዮም ዳኣሞቶም። ካብኣቶም ተመዊልና እንዳነበርና እኳ ኢና። ካብኣቶም ተመዊልና እንዳነበርናስ ልዕሊኦም ንገብር እሞ ብድሕሬና ክንደይ ስድራን ገለን ከለና ክንደይ ሽግራት እንዳጓነፈና። ሓደ ሓደ ግዜ እዛ ክትብላ ፀንሐት ልችያቶም ፃዓዱ ንባዕሎም ገዛኻ እንድሕር መፂኦም ይስንብዱ እዮም። ምክንያቱ እቲ ምስ ረኣይዎ እቲ ናትና ንብረት ገለ I don't know፣ ገለ ኮን እዮም ከምዚ ከመይ ገይሮም ከምዚ የጥርዩ ገለ ብሉ። ሕጂ እዚ፣ ከምዚ ዓይነት ነገራት ንሕና ንሎሚ ጥራሕ ንነብር ዘለና ዶ ይመስል? ያ፣ ይብሉ እዮም። ዋላ ሓደ ሓደ ግዜ ሕጂ ኣብ ትምህርቲ ዋላ ሓደ ግዜ ቴሌፎን ኩም ገለ መለታት ኢላትና መምህርናስ፣ ዋው፣ ክንደይ እያ እዚኣ ቶየር እያ ገለ ኢላትና። ሕጅስ፣ ይስንብዱ እዮም እያ። ብፍላይ ገለገለ ኣለዉ ሶሻል ደይፈልጡ። ኣብ ምንታይ ከም ንነብር ዘለና ኣይፈልጡ። ብፍላይ እቶም ከምኡ ድፈልጡ ኸዓ። ካበይ ኣምፂእኻ ጌርካዮ? ካበይ ኣምፂእኻ ጌርካዮ ዝብሉኻ ሰብ ኣለዉ። ግን ንሕና ኩሉ ግዜ ብፍላይ ኤርትራውያን ልዕሊ ዓቕምና ኢና ንሓስብ፣ ልዕሊ ዓቕምና ኢና ንደሊ። ድሌታትና መወዳእታ የብሉን። ሕጂ ዝኾነ ሰብ መፂኡ ወላ ሓዱሽ ሄልና መፂና ኣብ ካምባ ኣቲና እኮ ኣየነይቲ እያ ስማርትፎን ኢልና ኢና ንሓስብ። ቁሩብ ክንድልድል፣ ቁሩብ ክንሕዝ፣ ንኣብነት ሕጂ ኣብዛ ዘለኹዋ ኣነ በዛ ነብሰይሲ ዝኾነ ነገር ኣጋጢምኒ ቅርሺ ኣይትርከበንን እያ። ዲኽኒ? ዝኾነ ነገር ኣጋጢምኒ ቅርሺ ኣይትርከበንን። ሕጂ ንመጻኢ ኢና፣ ንዳሕራይ ኣይንሓስብን ኢና። ዝጸገም እዚ እዩ። ሕጂ ኣቐዲምካ ሓንቲ ኣዝያ ኣገዳሲት ነጥቢ ኣልዒልኪ ጸኒሕኺ ልቻ፣ ብጣዕሚ ጽቡቕ መግለጺ ሂብክኒ። ሓደ እዋን እንታይ ኢላትኒ ምስ ሓንቲ እንዳዕለልኩ ከለኹስ፣ ኣነስ የብለይን፣ ካበይ እሞ ከምጽእ እየ ኢለየን። ከም ዝትብልዮ ዝጸናሕኺ፣ ከም ዝሎ ናይ ሓንቲ መሓዛና፣ ውራይ እሞኒ ሓደ ዓይነት ክዳን ክንክደን ምስ በላ፣ ኣነስ የብለይን ሕጂ ምስ በለተን፣ ደሓን ዋላ ንሕና ክንከፍለልኪ ኢና ኢለና። ሕጂ ዋላ ተኸፊለናላ ግን፣ እዛ ሰብ እዚኣ ከፊለናላ ሱቕ ክትብል ኣይትኽእልን እያ። ሕጂ እንታይ ትኸውን ኣላ? ከይሓሰበቶ ኣብ ዕዳ ትኣቱላ ማለት እዩ። ኣስመረት እዚኣ ኣልዒላታ ዝጸንሐት ልቸ ኣዝያ ኣገዳሲት እያ። ሕጂ፣ ሃሊና ዘይኮናስ ነቲ ሰብ ከነሐጉሶ ክንብል ኢና ከምኡ ንገብር ዘለና። ኣዝያ ኣገዳሲት ነጥቢ እያ። ሕጂ እንታይ እዩ ጸገም ዝኸውን ዘሎ? ኣብ መርዓ እንድሕር ንኣብነት ናይ መርዓን ናይ ሓማውትን በበይኑ ትገብር። እዚ ሕጂ ናይ ብሓቂ ሃሊና ድዩ ወይስ ልዕሊ ዓቕምና ኣይከውን እንድዩ ዘሎ? እወ፣ ኣብዚ ሕጂ እዛ ዝበልክያ እንታይ እያ? ሓደ ሓደ ግዜ እተን ደቂ ኣንስትዮ ወይ ከዓ እተን ኣዴታት ብሰናይ ትምኒት ወይ ከዓ ናይ ሰናይ ድሌት፣ ወድኺ ከምዚኣ እንድሕሪ ኮይኑስ፣ ኣብ መርዓ እንተበፂሕልክስ ክኽደነልኪ እየ ትብለካ ምናልባት ሓንቲ። ሕጂ እዚ ካብ ምንታይ እዩ? ካብቲ ባህጊ ንብሎ ማለት እዩ። እታ ሓንቲ እውን ከምኡ ትብል። ሕራይ ይበዝሕ እዩ እንዲና ንብል ዘለና። እወ ይበዝሕ እዩ ምስቲ ናህና፣ ምስቲ ቁጠባዊ፣ ምስቲ ዘለናዮ ኩነታት። ግን፣ ኩሉ እንታይ እዩ ዘምፅኦ? ሰናይ ድሌት። ንሕና ክንተሓጓጎስ ኢና ንብል። ነታ ሓብተይ ከመሐጎስክዋ፣ ነዚ ሓወይ ከመሐጎስክዎ ኢና ንብል እሞኒ፣ እቲ ኣበሃህላና፣ እቲ ኣከያይዳና ጽቡቕ እኳ እንተኾነ፣ ግን ቁሩብ ከይበዝሐ ክንተሓጓጎሰሉ ንኽእል መገዲ። ሕጂ እንታይ ድዩ ኣስመረት ኮሊፈክ እምበር፣ እቲ ሰናይ ድሌት ኣብ ኩላትና ርዱእ ነገር እዩ፣ ሰናይ ድሌት ከም ዘሎ። ግን መወዳእትኡ ንሰብ ከተሐጉስ ክትብል ከ ልዕሊ ዓቕምኻ ክትነብር ኣለካ ድዩ? ማለት፣ እቲ ናትኪ ባህጊ፣ እቲ ናትኪ ድሌት ስለ ዝተኸደንክላ ጥራሕ ዶ ባህጊ ኮይኑ ክኸውን ይኽእል እዩ? ከምኡ ኢልካ ኣብ ካልእ ዕዳ ምእታው ከ? ልቻ ተወሳኽላት ክመስለኒ እዚኣ። እዎ፣ እንታይ ድመሲልክ ሕጂ ንኣብነት ኣነን ኣስመረትን መሓዙት እንድሕር ኮይና ወይ ካልኦት መሓዙት ከዓ ናይ ግድን ኣለዋና ደራኸባና። ኣነ ንኣስመረት ውራይ ገይራ እንድሕር ተኸዲነላስ ኣብታ ሓንቲ መሓዛና፣ ሳልሰይቲ መሓዛናስ በቲ ናይ ኣስመረት ኣነ ናስመረትን ዝተኸደናዮ ክንከይድ ንኽእል ኢና። ያ። ግን ኣይንገብሮን ኢና፣ ግድን ናታ ከዓ ሓዱሽ ንገዛእላ። ስለምንታይ? I don't know። ኣይ፣ እወ። እወ። ሕጂ እዚ ኣሎ እቲ ጸገም። እምበር ሓንቲ ዓይነት ክዳን እንድሕር ተኸዲንካስ ኣብ ሰለስተ ኣርባዕተ ውራይ ክኸይደካ ይኽእል እዩ። ግን ኣብ ክንዲ ከምኡ ንገብር ንሕና ነፍሲ ወከፍ ውራይ ሓዱሽ ክዳን ክንክደነሉ ንደሊ። ከምቲ ዝበልክዮ ሓንሳብ ሓደ ሓደ ግዜ ክልተ ክዳን ትኽደነሉ ግዜ እውን ኣሎ። ሽፎንን ጥልፍን ትኽደን። እወ። ስለዚስ፣ I don't know ንምንታይ እዩ ከምኡ ዝግበር ዋላ ሓንቲ። ሕጂ ስለ ዝጸናሓና ኸዓ ንሕና ኸዓ ምስኡ ጌጋ ምዃኑ ይርዳእና እዩ። ጽቡቕ፣ ምክንያቱስ ንሕና እቲ ክዳውንቲ ዘሎስ ሓንቲ መዓልቲ ተኸዲንናዮ ንፈልጥ። ሓንቲ መዓልቲ ተተኸዲንካዮ ኣብታ ውራይ ካልኣይቲ ግዜ ኣይትደግማን ኢኻ። ስለዚ፣ እንዳተረዳእካ ወይ እንዳፈለጥካዮ ኢኻ ተተግብሮ። እዚኣ ኣነ እታ ትብልያ 100% ዝሰማዓላ እንታይ እያ መስለክ? ንኣብነት ሰለስቴና ንሕና መሓዙት እንድሕር ኮይንናሲ ኣብ ናይ ጓለይ መርዓ እንተ ደኣ ክልቴኽን ሓደ ዓይነት ሽፎን ተኸዲንክን መጺኽን፣ ኣነ ኸኣ ምሳኽን ተኸዲነ ኣለኹ ማለት እንድዩ። ኣብ ናይ ጓልኪ መርዓ ሽዑ ስለምንታይ ኣነን ኣስመረትን ነታ ኣብ ናተይ መርዓ ዝኸደንክና? እዚኣ ኣዝያ ኣገዳሲት ነገር እያ። ኣብ ናተይ ሓድሽ ትኽደና። ኣብ ዓመት ኣብ ዓመት እንድሕር ኣሎ ኮይኑ ክስታይ እኮ ጸገም እዩ ዝመጽእ ዘሎ ማለት እዩ። ሕጂ እንታይ እዩ፣ ምናልባት ከይሓለፍናያ ከለና ኣስመረት ጠቒሳታ እውን ነይራ ልችያ። ኣብ ገዛ እውን፣ ኣብ ገዛኻሲ፣ ንኣብነት መብዛሕትኡ ግዜ ናይዞም እንዳ ጸዓዱ እንድሕር ርኢናዮ፣ ሓንቲ ንእሽተይ ሳሎን ወይ ገለ ኣላቶም። እቲ ህይወቶም ኩሉ ምናልባት ንፊቸር ዝጠመተ ወይ ከዓ ንመጻኢ ዝጠመተ ክኸውን ስለ ዝኽእል ይቁጥቡ ኾኑ ኢለ ይሓስብ ኣነ። ኣብ እንዳ ሓበሻ እንድሕር ከይድና ግን ከምዚ ተወዳደርቲ እንዳኾንና ከይድና ናይ ውድድር ኮይኑ እቲ መንፈስና እሞ፣ ጽቡቕ ምድላይ ጽቡቕ እዩ ከም ዝትብልዮ ዘለኺ፣ ግን ብዓቢኡ ከዓ ጾር ኣለና። ሕጂ፣ ከምዚ ዓይነት ተወዳዳርነት ናብ ኣቑሑት ጥራሕ ምዃኑ ሃስያ ኣሂልዎን ዶ? እወ፣ ሕጂ ምልስ ኢለ ኣብታ እንታይ ሽሙ ክትንክፍ ኣብታ ናይ ምኽዳን ትብል፣ ሓደ ሓደ ግዜ ኣብ ገሊኡ የጓንፍ እዩ። ምናልባሽ ኣብተ ናይቲ ሓንቲ መሓዛኻ ድተኸደንካዮ ቀጺላ ካልእ መሓዛኻ ክኣትውሉ ከላ እታ ናይ ከምዚኣ መዓልቲ ዝገበርናያ ትብል ኢኻ፣ ትደግሞ ኢኻ፣ ማለት ትቁጥብ ኢኻ። እጂ ኣብ ናይ ንብረት ናይ ኣቑሑት ገዛ መጺና ከዓኒ፣ ልክዕ እዩ። ምስቶም ጸዓዱ፣ እቶም ጸዓዱ ዕላማ እንታይ ዓይነት ዕላማ ኣለዎም፣ ንሕና እንታይ ዓይነት ዕላማ ኣለና፣ እቲ ዕላማታትና ይፈላለ። ከም ደቂ ሰባት ከዓ እቲ ድሌታትና ይፈላለ። እጂ እሳቶም፣ ዘኺዶም ጥራሕ ነታ ሸዓኣ ጥራሕ ተኣኽሎም ክገብሩ ክእሉ ኾኑ፣ ንሕና ከዓኒ፣ ቁሩብ ናይ ምንጽብራቓት ንፈቱ ኢና። ጽቡቕ ነገር ታሽሙ ንገብር ከከምቲ ናትካ ድሌት ወይ ከዓ ከምቲ ምንጽብራቓትካ እዩ። ኣብቲ ሃስያ መጺእና ክንዛረብ እንተኮይንና ግን እወ ሃሳይ እዩ። እቲ መዓልታዊ ንገብሮ ዘለና ነገራት ሲ፣ ክንቁጥብ፣ ቁሩብ ክንሕዝ፣ ጽባሕ ንግሆ ንመጻኢ ህይወትና ክቕይረና ዝኽእል ነገራት፣ ኣይነቐምጥን ኣለና ማለት እንታይ ማለት እየ? ኩሉ ግዜ ኣብ ስደት ኣይንነብርን ኢና። ዓድና ክንከይድ ኢና። መእተዊ ዓድና፣ መእተዊ ገዛና ዝኾነና ከማንሲ ቁሩብ ኣይነቐምጥን ኣለና። ንሎሚ ጥራሕ ንነብር ኣለና። ከምኡ ግን ኣይነበረን ማለት፣ ኣነ ምናልባት ሎሚ ኣብቲ ዝመተ ግዜ ዲና ተሰዲድና ኮይና እንድዒ፣ ግን፣ ሕጂ እንታይ እዩ እዚ ብዛዕባ ኣብ ስዊዝ ዘሎ ጥራሕ ዘይኮና ንዛረብ ዘለና፣ ሕጂ ኣብ ኩሉ ኤውሮጳ ምናልባት ትርእዮ ትኾን ኢኺ ቪድዮታት፣ ኣብ ተተሳኢሉ ሼር ዝበሃል ዘሎ ነገራት ትርእዮ ኢኺ። ኣስፋሕፊሑ እዚ ከምዚ ዓይነት ልምድታት ዝምንጽብራቕ ዝገለ ዝገለ። ሕጂ ከምዚ ዓይነት ነገራት ብፍላይ ንሕና ከም ደቂ ኣንስትዮ፣ ደቂ ኣንስትዮ ተን ገዛ ዝኣልያ፣ ተን ዘመሓድራ፣ ተን ዝቁጥባ፣ ኣዴታትና እኮ፣ ሓደ ሓደ እዋን ገርመኪ እዩ። ሰብኣይ የብለይን ኢሉ እንዳተሸገረ እንከሎ ካብ ቅናተን ፈቲሐን እኳ እየን ሰልዲ ዝህባ። ወይ ከዓ የብልናን ክብላ ጸኒሐን ካብ ቆፎ ኣውፂአን እኳ እየን እኽሊ ዝህባ። ሕጂ እንታይ እዩ? ኩሉ ግዜ ንጽባሕ ስለ ዝብላ ዝነበራ እዩ። ስለዚ ብኸመይ ኢና ክንቅይሮ ንኽእል ነዚ ከምዚ ዓይነት ነገር ትብሊ ልችያ? እዋ፣ እንድዒ ብኸመይ እሞ ክብሎ እየ? እዚ ሲ ከቢድ እዩ። ከምዚ ንክትብል ሲ ብጣዕሚ እዩ ዝኸብደኒ ንዓይ። ምክንያቱ ኣነ ከዓ ብዙሕ ኣፍልጦ የብለይን። ጅስ ካብ ነብስና ክንብገስ ጽቡቕ ዶ? ንኣብነት ኣነ ንዓኺ እስኺ መሓዛይ ክንብል ንዓይ እንድሕር መሓዛይ ኮንኪ፣ ከምዚኣ ትኸደንለይ ተልክንስ ልቺ ሓፍተይ ክገብር ኣይክእልን እየ። እንድሕር ኢለክ እሞ እንድሕር ዘይተቐይምክኒ ከምኡ እንዳበልና እንዳልመድናዮ። እዚ እውን እኮ ካብ ባዶ እኳ ኣይተበገሰ፣ እንዳተለምደ፣ እንዳተለምደ እኳ ይመጽዩ። ሕጂ እቲ ምትራፉ እውን እንዳተለምደ ዶ ክኸይድ ዝኽእል መስለኪ ንምባል እየ። ቀደም እንታይ ነርና፣ ሎም እንታይ ኣለና? ምናልባሽ እቲ ሲስተም ናይ ዛ ዓዲ እውን ይመርሓና ይኸውን። ምክንያቱ፣ እቲ ጸገም፣ ኣብቲ ሲስተም ኣይንኣቱን ኢና፣ እቲ ኣካይዳ ኣይንኽእልን ኢና። እቲ ሲስተም እቲ ኣካይዳ እውን ክመርሓና ይኽእል። ማስ ከምዚ ክንቅየር ንኸውን ኢና። ምክንያቱ ምስቶም ናይ ነዊሕ ዓመት ዝገበሩን እዞም ናይ ሕጂ እውን እኮ ዓብዪ ፍልልይ እዩ ዘለና። ንኣብነት ሕጂ ዝኾነ ነገር እቶም ነዊሕ ዓመት ዝገበሩ ኣካይዳ ስለ ዝፈልጥዎ ገለ ክቁጥቡ ገለ ትሪኦም ኢኻ። ካልእ ትረፍ፣ ትራንስፖርት በዚሕና ኢሎም ከማን ካብ ዝኾነ ይተርፉ። ንሕና ግን ዋላ ተለቂሕና ኢና ንኸይድ። ንምንታይ እዚ ከዓ እቲ ሲስተም ኣይኣተናዮን። እቲ ሲስተም ምስ ኣተናዮ ወይ እቲ ካይዳ ምስ ኣተናዮ ወይ ነብስና ክኢልና ነብስና ከነመሓድር ምስ ከኣልና ከዓ ቁሩብ ሽዑ ክንቅየር ንኽእል ዝብል ተስፋ ኣለኒ። እዚ ሲ፣ ክቕየር ይኽእል እዩ። ሕራይ ኣስመረት፣ ኣብዛ ልችያ ክትብላ ዝጸንሐት እስከ ተወሳኺ ተለኪ ዕድል ክበኪ። ሕራይ፣ እዚ ሲ፣ ልምዲ እዩ። ማለት ሓደ ድሕሪ ሓደ፣ ድሕሪ ግዜ ከምኡ እንዳበልካ እንዳተለማመድካዮ ዝመጻኻ እንድዩ። ሕጂ ንሕና ኩሉ ግዜ፣ ኣብ ስደት ኣብዚ ናይ መጀመርያና ኣይኮነን። ቅድሚ ሕጂ እውን ኣብ ተሰደድናሉ ግዜ ወላ ስድራና ተሰደዱ ብታስ ኣብቲ ስደት ከመይ ነይሮም? ልክዕ ከም ዓዶም፣ ንብረቶም፣ ኩሉ ርስቶም ዳሓር ምምላስ ይኸውን። እኹል እንታይ ሽሙ እዩ እቲ ዝሓለፈ ናይ ስድራና፣ እኹል ትምህርቲ እዩ ንዓና። ሕጂ ካብዚ ኸዓ ከምኡ ኣየጓንፈናን ኢልና ስለ ንሓስብ ድዩ ዋላ ከመይ እዩ ኣይርዳእናን። ገና ኩሉ ግዜ ኣብኡ ኢና። ዋላቶም ስዒብና ንመጽእ እውን ከምኡ ኢና ንገብር ዘለና። ግን ምስ ግዜ፣ ምስ ግዜ ዘይቅየር ነገር ወይ ከዓ ዘይልመድ ነገር የለን። እንዳተማሃርካ እንዳተሞከርካ ስለ ዝትኸይድ ዝቕየረሉ ወይ ከዓ ንጎርሓሉ ንልብመሉ ግዜስ ክመጽእ እዩ ኢለ ሓስብ። የቐንየለይ፣ ብጣዕሚ ኣገዳሲ ነጥቢ ኢኽን ትዛረባ ጸኒሕክን። ምናልባት ኣነ ካልእ ከም ኣካል ናይ ቁጠባ ኢለ ዝሓስቦ ወይ ከዓ ከም ኣካል ናይ ምሕደራ ናይ ገንዘብ ኢለ ዝሓስቦ ኣስቤዛ ክንገብር ክንከይድ እንከለና ኣነ ብዙሕ ግዜ ምስ ዝተፈላለያ ሰባት እውን ክዕልል ከለኹ ዝጨንቀኒ ነገር ኣስቤዛ ክገብር ከለኹ ተን ዘድልያ ነጽሒፈ ከይደ ክንዲ ሒዘ ዝመጽእ ወላ ሓንቲ ከይጸሓፍኩ ስቕ ኢለ እየ ዝኸይድ። ነዘድልየንን ዘየድልየንን እክብ ኣቢለ ሒዘ ምስ መጻኹ ፍርቁ ከይተበልዐ ይጓሓፍ ብዙሕ እዋን። ገለ ሰባት ከ እንታይ ክገብሩ ይርኢ፣ ወረቐት ሒዞም ኣብዛ ኢዶም ተን ዘድልዮም ጥራሕ ነገራት ገዚኦም ጣዕጣዕጣዕ ኣቢሎም ከዓ ይኸዱ። እሰን ምስ ወድእዎን ከዓ ይምለሱ። ሕጂ እዚ ኣብ ገለገለ እዋን እወ ኣብቲ ሲስተም ስለ ዘይኣተና ኢና ይበሃል እዩ። ምናልባት እስከ ከም ተመክሮ ከምዚኦም ዓይነት ነገራት ኣነ በዛ ነብሰይ ንነብሰይ ክነቅፍ ሕጂ ኣብ ቅድሚ ሰማዕቲ ኣብ ቅድሚ ኸንከ ማለት እዩ ንነብሰይ ክነቅፍ፣ ይገዝእ ከይተበልዐ ከዓ ይጓሓፍ። ካብቲ ዝብላዕ እቲ ዝጓሓፍ ይበዝሕ። ሕጂ ምብኻን እዩ እዚ ከዓ የባኽን ነባኽን ኣለና ማለት እዩ። ስለዚ እሱ እውን ኣካል ናይቲ ምቁጣብ ስለ ዝኾነ ንመን ከብዕድል ይቻ ንዓኽበኪ። እወ ከምኡ የጋጥም እንድዩ። ሕጂ ዋላ ኣነ ከምኡ ይገብር እንዴ። ሕጂ ኣብ ገለገለ ኸ እንታይ የጋጥመና? ደይ ሓሰብናዮ ፍርቂ ዋጋ ጎዲሉ ጸንሕ። ሕጂ፣ ጸገም ሃብ ፕራይስ ኩሉ ግዜ እዩ ዝወፅእ። ንሕና ግን ከምኡ ክወፅእ ከሎ ከምዚ ጽባሕ ንጎ ደይምለስ ኢልና ኢና ንእክቦ ዘለና ጸገም። ሕጅስ፣ ያ ከምኡ ንገብር ኢና። ኣስቤዛ ንገዝእ፣ ካብ ንበልዖ ደይ ንበልዖ ይጓሓፍ። ግን በቃ ከምኡ እንታይ እሞ ወላ ሓንቲ ክብል ኣይክእልን እየ። ከምኡ እቲ ኣካይዳና እዩ በቃ፣ እቲ ኣካይዳና እዩ። ስለዚ ንኣብነት ኣነ ሕጂ ጽሒፍካ ገለ ምኻድ ኣይፈልጥን እየ። ንሓንቲ ኢለ ዝኣተኹ 100 ብዙሕ ግዜ እዩ ይወፅእ። እቲ ሓደ ሓደ ግዜ ከማን እቲ ዘኽየደኒ ረሲዐዮ ይመፅእ። እቲ ዘኽየደኒ ገዲፈ ዘይኽየደኒ ገዚአ ይመፅእ። ያ ንሱ እዩ እቲ ጸገም ንሱ እዩ። ግን ደሓር ንኣቱ ንኸውን ኣብቲ ሲስተም። ናይ ክንኣቱ ኢና ኸ፣ ክንኣቱ ኢና ዝብል ተስፋ። ምኽንያቱ ካብቲ ቀደም ከማን እኮ ወላ ኣነ እንዳሓሽኩ፣ ወላ ኣብ ነብሰይ ክሪኦ ከለኹ እንዳሓሽኩ ይኸይድ ኣለኹ። እምበር ከቲ ቀደም ደሓር እዚ ኣቕራሽ ገለ መለ ብፍላይ እንተኾይኑ ብጣዕሚ ሕሱር ኮይኑ እዩ ዝስማዓኒ። ንዓይ ሕሱር እዩ እንዳበልኩ እክብ የብሎ። ድበልዖ እንደ ይበልዖን ማለት እዩ። ዝጥቀመሉ እንደ ይጥቀመሉ። ሽዑ ምስ ኣከብክዎ ሽዑ ኩሉ ኻ ዳርጋ ይጓሓፍ። ሕጂ ግን ይሓይሽ። ምክንያቱ እቲ ዘድልየኒ ተጓሓይፍንስ ቁርብ ኢሉ ይጓሓፈኒ እምበር ብዙሕ ሕጂ ከም ዳርጋ የለን ክብል ይኽእል። እሲ ናይ ግድን ተኣቱ እዩ ካብቲ ሲስተም ደይእቶ ኣይኮነን። ዝኸበርኩም ተኸታተልትና፣ ድሕሪ እዛ ትስዕብ ደርፊ ኣስመረት ኣብዚ ጉዳይ እዚ ዘለዋ ተወሳኺ ሓበሬታ ክትበና ክንምለሰኩም ኢና። እዚ መደብ ገና ክቕጽል እዩ። ናብዛ ትስዕብ ደርፊ ከነብለኩም ኢና። ንፃወት ደቂ ዓድና ዜኳሎ ዝፈልየና። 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 ወይ ደቂ ዓድስ ምንዋሮ ንፀወታ ዶ ልማኖ። ወይ ደቂ ዓድስ ምንዋሮ ንፀወታ ዶ ልማኖ። ወይ ደቂ ዓድስ ንፀባ እንዳኸዳ ዝዕምብባ። ወይ ደቂ ዓድስ ንፀባ እንዳኸዳ ዝዕምብባ። ሰሚዕኩም ዶ ቢላ ትቆመረ? ቢላ ትቆመረ። ካባኹምስ ጥዑም ዳውረ፣ ጥዑም ዳውረ። ሰሚዕኩም ዶ ቢላ ትቆመረ? ቢላ ትቆመረ። ካባኹምስ ጥዑም ዳውረ፣ ጥዑም ዳውረ። ኮኸበየ ንእሽተይ ዋዕሮ። ንእሽተይ ዋዕሮ። ንዓንደሞ ዳስና ንእሽተይ ዋዕሮ። ንእሽተይ ዋዕሮ። ንዕረሞ ዳስና ንዕረሞ ዳስና ንዕረሞ። ዳንሸየ ሓወይ ዳንሸየ። ሓፍተይ ዳንሸየ። ትመጽእ ዶ ሓጹር ጠሒሸ፣ ሓጹር ጠሒሸ። ሓወይ መሓዛየ ክንጻወት ዶ ኣለካ ድላይ? ሓፍተይ መሓዛየ ክንጻወት ዶ ኣለካ ድላይ? ሓወይ መሓዛየ ክንጻወት ዶ ኣለካ ድላይ? ሓፍተይ መሓዛየ ክንጻወት ዶ ኣለካ ድላይ? ኮምበለይ መን ኢኻ ንዲኻ? ኣይመንኹኒ። ኣብ ሩባ ረሲዕካ ሚዶ ክትማላእ ዶ? መሓዛይ መን ኢኽኒ ዲኺ? ኣይመንኹኒ። ሩባ ረሲዑ ወለባ ክትማላእ ዶ? ንጻወት ደቂ ዓድና ዜኳሎ ዝፈልየና። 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 ወይ ደቂ ዓድስ እውን ዋሮ ንጸወታ ዶ ልማኖ። ንጻወት ደቂ ዓድና ዜኳሎ ዝፈልየና። ወይ ደቂ ዓድስ ንጸባ እንዳኸዳ ዝዕምበባ። ወይ ደቂ ዓድስ እውን ዋሮ ንጸወታ ዶ ልማኖ። ሰሚዕኩም ዶ ጒላ ትቖመረ? ጒላ ትቖመረ። ካባኹምስ ጥዑም ዳውረ፣ ጥዑም ዳውረ። ሰሚዕኩም ዶ ጒላ ትቖመረ? ጒላ ትቖመረ። ካባኹምስ ጥዑም ዳውረ፣ ጥዑም ዳውረ። ኮኾበየ ንእሽተይ ዋዕሮ። ንእሽተይ ዋዕሮ። ንዓንደሞ ዳስና ንዕምሮ፣ ዳስና ንዕምሮ። ኮኾበየ ንእሽተይ ዋዕሮ። ንእሽተይ ዋዕሮ። ንዕምሮ ዳስና ንዕምሮ፣ ዳስና ንዕምሮ። ዳንሸየ ሓወይ ዳንሸየ። ሓፍተይ ዳንሸየ። ትመጽእ ዶ ሓጹር ጠሒሸ፣ ሓጹር ጠሒሸ። ሓወይ መሓዛየ ክንጻወት ዶ ኣለካ ድላይ? ሓፍተይ መሓዛየ ክንጻወት ዶ ኣለካ ድላይ? ሓወይ መሓዛየ ክንጻወት ዶ ኣለካ ድላይ? ሓፍተይ መሓዛየ ክንጻወት ዶ ኣለካ ድላይ? ኮምበለይ መን ኢኻ ንዲኻ? ኣይመንኹኒ። ኣብ ሩባ ረሲዕካ ሚዶ ክትማላእ ዶ? መሓዛይ መን ኢኽኒ ዲኺ? ኣይመንኹኒ። ሩባ ረሲዑ ወለባ ክትማላእ ዶ? እዚኣቶም ኩሉ ከይመቱ ዋሕስነት ክሎም። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። ሓዚ ብሓዚ፣ ሓዚ፣ ኮቦሮ ሓዚ፣ ሓዚ፣ ተዋዛወዚ፣ ሓዚ፣ ሓደ ንበዚ፣ ሓዚ፣ ሓዚ ብሓዚ፣ ሓዚ። ልእተብርሃን ጓለየ ገዓት ገዓት ኢለ ኣይበልዕን ዶ ኢለ ኣይበልዕን እየ ኣይበልዕን ዶ ኢለ ኣይበልዕን እየ። ኣይበልዕን ዶ ኢለ ኣይበልዕን እየ፣ ኣይበልዕን ዶ ኢለ ኣይበልዕን እየ። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። ሓዚ ብሓዚ፣ ሓዚ፣ ኮቦሮ ሓዚ፣ ሓዚ፣ ተዋዛወዚ፣ ሓዚ፣ ሓደ ንበዚ፣ ሓዚ፣ ሓዚ ብሓዚ፣ ሓዚ። ልእተብርሃን ጓለየ ገዓት ገዓት ኢለ ኣይበልዕን ዶ ኢለ ኣይበልዕን እየ፣ ኣይበልዕን ዶ ኢለ ኣይበልዕን እየ። እዚኣቶም ኩሎም ከይመታ ዋሕስነት ክሎም። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። ሓዚ ብሓዚ፣ ሓዚ፣ ኮቦሮ ሓዚ፣ ሓዚ፣ ተዋዛወዚ፣ ሓዚ፣ ሓደ ንበዚ፣ ሓዚ፣ ሓዚ ብሓዚ፣ ሓዚ። ልእተብርሃን ጓለየ ገዓት ገዓት ኢለ ኣይበልዕን ዶ ኢለ ኣይበልዕን እየ፣ ኣይበልዕን ዶ ኢለ ኣይበልዕን እየ። እዚኣቶም ኩሎም ከይመቱ ዋሕስነት ክሎም። እዚኣቶም ኩሎም ከይመታ ዋሕስነት ክሎም። ዋሕስ ነትክሎ። እዚኣተን ኩለን ከይመጣ ዋሕስ ነትክሎ። ሓዚ ብሓዚ፣ ኮበሮ ሓዚ፣ ተዋዛወዚ፣ ሓደ ምረፂ። ሓዚ ብሓዚ፣ ልእልቲ ኣብርሃም ጓለይ፣ ገዓት ገዓት ኢለ፣ ኣይበልዕን ዶ ኢለ፣ ኣይበልዕን እየ፣ ኣይበልዕን ዶ ኢለ፣ ኣይበልዕን እየ። ኣይበልዕን ዶ ኢለ፣ ኣይበልዕን እየ፣ ኣይበልዕን ዶ ኢለ፣ ኣይበልዕን እየ። ኣይበልዕን ዶ ኢለ፣ ኣይበልዕን እየ፣ ኣይበልዕን ዶ ኢለ፣ ኣይበልዕን እየ። ኣይበልዕን ዶ ኢለ፣ ኣይበልዕን እየ፣ ኣይበልዕን ዶ ኢለ፣ ኣይበልዕን እየ። ኣረ ኣስመረት ናባኺ ክምለስ ኣቐዲማ ኣስመረት፣ ልችያ ክትዛረብ ጸኒሓ ብዛዕባ እዚ ኣነ ዘለዓልኮ ናይ ቁጠባ፣ ብፍላይ ከኣ ኣብ ኣስቤዛ። ምናልባት ንስኺ ኣብዚ ዓዲ ነዊሕ ዓመት ስለ ዝገበርኪ ካባኺ ብዙሕ ተመክሮ ክንረክብ ንኽእል ኢና። ብፍላይ እስኺ ሕጂ ካባና ንላዕሊ እስኺ ትቁጥቢ ትኾኒ ኢልና ንሓስብ። ህልዋ ኸውን ቁሩብ ትመቕልና ትኾን። ትቁጥቢ ትኾኒ ኢኺ ኢልና ኢና ንሓስብ። ምኽንያቱ ዓንተ ወይ ልችያ ጠቒሳቶ ነይራ፣ ቅርሺ ይብልናን ትብል ነይራ፣ ንእግረ መገዳ መልእኽቲ ኣሕሊፋትልክላ። ከመይ እዩ እቲ ብፍላይ ኣብ ከምዚ ዓይነት ኣብቲ መጀመርታ ከምኡ ዓይነት ጸገማት ነይርኩም ድዩ? ድሓር ብኸመይ ኢኺ ናብቲ ሲስተም እንዳኣተኺ መጺኺ ወይ ከ ኣብቲ ኣካይዳ ማለት እዩ? ከመይ ኢኺ ትገልጽልና እስከ? ንሕና ገና ፍረሽ ስለ ዘለና ኣነን ልችያን ሕጂ ካባኺ ኢና ብዙሕ ክንመሃር ንኽእል። ክገርመኪ፣ ዋላ፣ ማለት ዓመታት ኢና ነቑጽር እምበር እቲ ኣካይዳና ኩሉ ሓደ እዩ። ኩሉ ሓደ እዩ ክብለኪ ከዓ ንሕናን እቶም ጽሒፎም ዝኸዱ ንብሎም ዘለና ኒ ሓደ ክንከውን ኣይንኽእልን ኢና። ንሕና ንበይንና ኣይኮንናን ንነብር። እንጂ፣ ኣነስ ጋሻ እንድሕር መጺእኒ ንዓይ ጥራሕ እየ ሰሪሐያ እሞ እቲ ጋሻ ምሳይ ኣይቅረብን እዩ ኣይብልን እየ። እሶም እዞም ንነብረሎም ዘለና ሃገር ግን ጽሒፎም ከይዶም ዋላ ሓንቲ ድንሽ ንዕኦም ተድልዮም እንተኾይና፣ ሓንቲ በናና፣ ሓንቲ ሽጉርቲ፣ ሓንቲ ኮሚደረ ሒዞም እንድሕር መጺኦም ንዕኦም እያ። ካልኣዮም ሳልሳዮም ኣይውስኹላን እዮም። ግን ንሕና ግን ንሓደ ዝበልካዮ ንኽልተ ኸውን ዝበሃል እዩ ዕቢና። ዕቢና። ነዚ ብኸምኡ ምኽንያት ይኸውን ይብል ኣነ። ኣነ እውን ናይ ስጋብ ሕጂ እዚ ጽሒፍካ ምኻድ ብመደብ ገይረ ኣይፈልጥን እየ። ብሕጂ እንድዒ ምስ ኣረግና። ምስ ኣረግና። ሕጂ እምበር ኣብ ኣስቤዛ ኩላህና ሓደ ኢና። ኣብቲ ምብኻን ሕጂ እወ። ብፍላይ እቲ ከምዚ ዓንቶይ እውን ኣነ ሕጂ ልቻ እውን ጠቒሳቶ ነይራ፣ ኣነ እውን ጠቒሰዮ ነይረ። ዘይሓሰብካዮ ትገዝእ። ካብ ገዛ ክትወፅእ እንከለኻ ከምዚኣን ከምዚኣን እየ ከምፅእ ኢልካ ትኸይድ እሞ ካልእ ተማሊእኻ፣ ተማሊእኻ ትመፅእ። ምናልባት እውን ገሊኡስ ንሽዑ እዋን ዘየድልየካ ይኸውን። ኣነ ሓደ ሓደ እዋን ይግረም እየ ከምዚ ዝበልክዮ፣ ሓንቲ ሽጉርቲ፣ ሓንቲ ኮሚደረ፣ ሓንቲ ከዓ ጉዕ፣ ሓንቲ ዕፉን ገለ ሒዞም ክኸዱ ከለዉ ይግረም እየ ኣነ። ግን ንሶም ከምቲ ዓንቶይ ዝጠቐስክዮ ንዓ እዮም ጥራሕ ዝጥቀሙ ማለት፣ ነታ መዓልቲ ጥራሕ ማለት እዩ። ሕጂ ኣብኡ ኸ ከመይ ኢኻ ኣብቲ ዘድልየኪ ጥራሕ ናይ ሽዓ እዋን ጥራሕ ዲኺ ተምፅኢ ዋላስ ብዙሕ ኢኺ ትማልኢ ከምዚ ናትና? ክገርመኪ፣ ከምኡ ይኮንኩን። ኣነ ዋላ ንበይነይ እንዴ፣ ንበይነይ ኮይነ ግን ናይ ስድራ ኣስቤዛ እየ ዝገብር። ሕጂ ሓደ ሓደ ግዜ ከዓ ክሪኦ ኣለኒ ኸማን፣ ከምዚ ኤክስፓየርድ ዝኾነ ከዓ ኣብዚ ገዛ ከይጥቀመሉ ኢለ ይሪኦ እሞ ገሊኡ ከዓ ዘይተኸፈተ ጸንሕ ኤክስፓየር ዴት ምስ ኮነ ከዓ ይጉሕፎ ማለት እዩ። ስለዚ ኣብዚ ኣይንሰናነፍን ኢና። ንሕና ኤርትራውያን ስለ ዝኾንና ድዩ ዋላሲ ከመይ እዩ ይጠቕመና ኢልና ኢና ንግፍጥ እምበር፣ ሕጂ ሎሚ እዚኣን እዚኣን እያ ተድልየኒ ኢልና እኮ ንኸይድ ኢና። ሓራይ ግን ኣብኡ ዓይንና ዝረአዮ ኢኻ ንገዝእ ማለት እዩ። እቲ ዘድልየካ እውን ትርስዖ ኢኻ ሓደ ሓደ ግዜ። ሕጂ ምናልባት እቲ ዘዕበየና እቲ ኣተዓባብያና ምናልባት ኣብዚ ዓዲ መብዛሕትኡ ክንርኢ ከለና ዋላ ኣብ ሓበሻ እውን ሕጂ እንዳእተዎ ከድለዉ ጽቡቕ ነገራት ቆልዑት መዋህለሊት ናይ ገንዘብ ኣላቶም ንእሽተይ። 5 ሳንቲም ድያ 10 ሳንቲም እትውላ እሞ እንዳተዋህለለት እንዳተዋህለለት ትኸይድ። ሕጂ ካብኡ ይብገስ ማለት እቲ ምውህላል፣ እተን ቆልዑ እውን እመሃሩ። ንሕና ከም ኣዴታት ልቻ ንደቅና ብዛዕባ ንሕና ኣይገበርናን ከምኡ፣ ኣይንቁጥብን ኢና። ግን እተን ቆልዑ ካብ ንእሽተን እንከለዋ፣ ነቲ ናይ ምቁጣብ ልምዲ እንዳዓበያ ንኽኸዳ ንገብሮ። ኣደስ ኩሉ ግዜ ኣደ እንተ ደኣ ማዕቢላ፣ ኣደ እንተ ደኣ ሓደ መንገዲ ኣትሒዛቶ ነቲ ውላዳ እዩ ዝኸይድ እሞ ከመይ ጻዕሪ ንገብር እተን ደቅና እውን ከምኡ ንኽለምዳ? እዎ፣ ሕጂ ንኣብነት ሕጂ ኣነ ኣለኒ ካሳ ናይ ደቂ። ገብረለን እየ፣ ሰብ ዝሃበን ድዩ፣ ዝኾነ ድዚ ኣብኡ የእትዎ። ከስሕቐኩምስ እንታይ ገይራ ሳራ ጓለይሲ፣ ካብኡ ልዒላስ ወሲዳሲ ገዚኣ። ከምዚ ለካ ለካ ድዩ። ሕጂ ኣነ ሰንቢደስ፣ ካበይ ኣምፂኽዮ ኢለያስ፣ ካብቲ ናተይ ወሲደ። ስለምንታይ ንዓይ ዘይተፍቅድኒ እንተኳስ፣ እሞ ናተይ እንዲ ስለምንታይ ናተይ ስለ ዝኾነስ፣ ናይ ብሓቂ እኮ፣ ናተይ ስለ ዝኾነስ ንምንታይ የፍቅደኪ ኢላትኒ። ሽዑ፣ ክስታይ ኮይኑ፣ ምብልሻው እውን ክኸውን ይኽእል እዩ፣ እዚ ገለ ኢለ ሽዑ፣ ድሕሪ ሕጂ ዋላ ናትኪ ይኹን ከተፍቅድኒ ይግባእኪ። ኣነ ሃብኒ ኢልክኒ ይኸልኣኪ ድየ ኢለ። ናይን ኢላትኒ፣ ስለምንታይ ኢላ ኢላ። እሞ ኣነ ናተይ እዩ ኢለ ስለ ዝሓሰብኩ ወሲደ ኢላትኒ። ሕጂ ትገብር ኢኻ ካሳ፣ ግን ናይ ዝገበርካ ኸ ኣይኮንን። ሕጂ ዋላ ተገበርኩ ባዕለይ ከዓ ተስኢነ ካብኡ የልዕል። ከምዚ ኸ ኣሎ። ያ። ከምዚ ኸ ኣሎ ሓቃ። ያ፣ ክትገብር ኢኻ ምሽ ናይ ደቅኻ ትገብር ገለ ነገር ትስእን ወይ ገለ ወይ ሽሩፍ ትስእን ዝኾነ ዝኹን። ዋላ ናይ ካርድ ማሽን ተስኢነ ሓደ ሓደ ግዜ ብንቁር ኣቢለ፣ የውፅኦ። ሕጂ እቲ ምግባርካ ትርጉም የብሉ እንድሕር ተውፅኦ ኾንካ። ግን ስኢልካ ትሓስቦ ኢኻ። እቲ ኣሎ ዋላ ሓደ ሓደ ግዜ ትሓስብ ኢኻ ከም ሰብ ኣሎ ዋላ ባንክ ተውፅኣሎም ኢኻ ንቆልዑት። ኣብቲ ባንክ ትገብረሎም ኢኻ። ዋላ ከምኡ ኢለ ይሓስብ እየ። ግን ንሕና ብዙሕ ነገራት ኣለና። ዋላ ሕጂ እዚአን ክእትዎ ክገብረሎም ኣለኒ ካብዚ ሕጂ ሰዓት ኢለ መደብ ምስ ገበርኩ ሽዑ ዝኾነ ነገር ይመፀኒ ብዓዲ። ዝኾነ ነገር የጋጥም። ከላ ደሓን ኣብ ትመፅእ፣ ኣብ ትመፅእ፣ ኣብ ትመፅእ፣ ብኣብ ትመፅእ ኸላስ ዓመታት ኣውፂርና ገና ስጋብ ሕጂ ስቲል ኣይተቐየርና። ግን እምበር እቲ ምሕሳብ ኣሎ ኣብ ቦትኡ ትሓስብ ኢኻ። እዚኣ ግን ወሳኒት እያ። ኣብ ውሽጢኺ ሓደ ነገር ክትቁጥቢ ከም እትደሊ ግን ኣብ ውሽጢኺ ኣለኪ። ጥራሕ እቲ እዋን እሱ እውን እቲ ዘይምድላይ ጥራሕ እውን ዘይኮነ ከምቲ ዓንተወይ ዝተገልጸ ወጣጢና እውን ብዙሕ ስለ ዝኾነ ክኸውን ይኽእል እዩ። ካብ ኩሉ ነገር ሓዲገ ትርፈና። ኣብ ልዕሊ እቲ ወጣጢና ብዙሕ ምዃኑ ከዓ ባህግታትና ከዓ ዘይውዳእ ኮይኑ ልዕሊ ዓቕምና ከዓ ንደሊ ኮይንና እዚታት ተደማሚሩ እዩ ማለት እዩ። እዎ፣ ብፍላይ እዞም ናይ ሕጂ መፀእቲ ብዙሕ ነገራት ኢና ንሓስብ ወይ ብዙሕ ነገራት ኢና ትስከም። ንመሓዛና ክንሰድድ ንደሊ። ናይ ርሑቕ ቤተሰብና ክንሰድድ ንደሊ። ንዝኾነ ነገር በቃ ስካፍ ኣለና። ሕጂ እዞም ነዊሕ ዝገበሩ ግን ዋላ እቲ ሲስተም ናይዚ ዓዲ፣ ንኣብነት ሲስተም ናይዚ ዓዲ ነቦኻን ነዲኻን ከማን ኣይወሃሃቡን እዮም። ኣነ ሓደ ግዜ ኣደን ጓልን ኮይነ ናብ ካሳ ክንከፍል ብሓንሳብ እንዳኸድና ከለናስ ነናተን ከፊለንስ ሃብ ክኸፍለልኪ ሓንቲ ቃል ካልኣይቲ ዘይብላ ናይን ኢላታ ተወዲኣ። ኣነ ሕጂ ማማ ከዓ ትብላ ነይራ። ፃዕዳ እያ። ሰንቢደ። ኣደን ጓልን በበይነን ይኸፍላ። ንሕና ግን ከምኡ ኣይዓበና። ኣይኮነን ከምኡስ፣ ንዓኺ ኣብ ስራ ፈልጠክ እንድሕር ኮይነስ፣ እንድሕር ዝኾነ ነገር ብሓንሳብ ክንገዝእ ከይድናስ፣ ኖ፣ ንዋጠጥ፣ ንባዕሎም ይግረሙ ክንዋጠጥ ከለና። ሕጂ እዚ ደስ ይብለካ እዩ እቲ ናትና ባህሊ። እቲ ባህልና ብጣዕሚ ደስ ይብለካ፣ ኣብ ውራይ ይኹን ኣብ ገለ ይኹን ደስ ይብለካ እዩ። ግን ቁሩብ እንዳኽፋእናዮ። ማለት ንኣብነት ሕጂ ዋላ እዞም ዓዲ ክዕድሙኻ እንድሕር ኮይኖም ብሰብ ብዓቐን ሰብ ይዕድሙኻ፣ ብዓቐን ሰብ መግቢ ይገብሩ። ንሕና ግን ዕድመ ክንገብር ከለና ስጋዕ ዝጓሓፍ ኢና ንገብሮ። ሕጂ ኣዕቢና እዩ ከምኡ። ስለ ዘዕበየና ከምቲ ዝበሎ ተስመረ ጽቡቕ ነገር ምግባር ጽቡቕ ንፈቱ ኢና። ጽቡቕ ድሌት ኣለና። ጽቡቕ ኢና ንደሊ። ግን ቁሩብ፣ ኦቨር እንዳኸደት ንዓና ቁሩብተይ፣ ንዓናስ ኩሉ ግዜ ንሕና ከምዚ ንነብስና ኣይኮንና ንነብር፣ ንስለ ሰብ ኢና ንነብር። እቲ ጸገም እዚ እዩ። ኩሉ ግዜ ንስለ ሰብ፣ ኩስቶ ከይብለኒ፣ ካብ ኩስቶ ከይተርፍ። ያ፣ እዚ ጽቡቕ እዩ። ካብ ኩስቶ ከይትተርፍ ኢልካ ንኣብነት ሕጂ ኣነ ኣብ ስራ ንፍዕቲ እንድሕር ኮንኪ መጺኺ ናይዚ ዓዲ ቋንቋ ቀልጢፍኪ ክኢልክዮ ዝኾነ ኢንተግሬት ጌርኪ እንድሕር ጌርኪ እንድሕር ኣብ ከምኡ ይቐንእ ኣለኹ ብጣዕሚ ጽቡቕ። እዚ ግን ኣይኮንና ንሕና ንቐንእ። እዚ ቅዱስ ቅኔ እዩ እወ፣ ዝበሃሎ። እዚ ኣይኮንና ንቐንእ። ንሕና ግን ብዛዕባ ንብረት፣ ኣጋያጺ ነገር፣ በቃ። እቲ ኣጋያጺ ነገር እዩ እቲ ጸገም። ንሕና ኣብዚ ዓዲ ኣቲና ኣብ ክንዲ ሓንጎልና ንቕይር፣ ክዳውንቲ ጥራይ ኢና ንቐያየር። እዚ እቲ ጸገም ኣለና እምበር፣ ካልእ፣ ያ፣ ንሱ እዩ እቲ ጸገምና እምበር ካልእ ብዙሕ ነገራት ኣለና፣ ጽቡቕ ነገር፣ ዝኾነ ሰብ ድሃርፎ፣ ዋላ እዞም ጸዓዱ ሓደ ሓደ ግዜ ዝግረሙ ዝቖንኡሉ ብዙሕ ነገራት ከ ኣለና ንጉድኦ፣ ኣብቲ ንገብሮስ ብጣዕሚ ጉድኣት ዘለዎ። እዚ ክትብሎ ዝጸንሐት ንኻልእ ሰባት ኢልካ ምንባር እሞ ክህልዎ ዝኽእል ሳዕቤን ንስኺ ከመይ ትገልጽዮ? እዚ ልጅ ኣልዒላቶ ዝጸንሐት ነጥቢ። ኣብታ ናይ ቁጠባ መጺና እውን ኣብቲ ናይ ደቅኻ፣ እውን እቲ ናይ ባንኪ ክትገብረሎም ጽቡቕ እንድዩ። ግን ብፍላይ እቲ ሲስተም ናይዚ ዓዲ ፈሊጥካ ከዓ ክትገብረሎም ኣለካ። ኣብዚ ንነብሮ ዘለና ዓዲ ተቐምጠሎም ትኽእል ኢኻ። ገና ካብ ንኣሽቶኦም ሒዝካ ተዋህልለሎም። 18 ዓመት ትበሃል ነገር ግን ኣላ። 18 ምስ ገበረ ሰዓት እውን ኣይትሓልፍን እያ። ኣውቶማት እስኻ ባዕልኻ ከም ኣደ ወይ ከዓ ከም ስድራ ክትኣልዮ ዝጸናሕካ ገንዘብ ወይ ከዓ ክትኣልዮ ዝጸናሕካ ነገር ኣብቲ ግዜ እቲ ኣይናትካን እዩ፣ ናይቲ ቆልዓ እዩ። ሕጂ ኣውቶማት ንሱ እዩ ወናኒኣ። ግን እዝግሄር ይሂብካ ወይ ከዓ መንፈዓትካ ኣይኮነን፣ ወይ መንፈዓት ናይቲ ቆልዓ ኣይኮነን። ግን ብዕድል እቲ ቆልዓ ንዓኻ እውን ውሕስነት እንተእቲካ ዕድለኛ ኢኻ። ክትጎርሕ ወይ ከዓ ክትልብም ግን ክትክእል ኣለካ። ቀዲምካ ንቁም ነገር ክኾኖ ኢልካ እንተኽኢልካ ስሒብካ ከተውፅኦ ትኽእል። ሓደ ክስታይ እዩ እዚ። እንተዘይኮነ ግን ኣብ ዘየድሊ ግዜ እቲ ቆልዓ ባዕሉ ዋላ ካርዲ ሒዘ ኣለኹ ኢልኪ ከም ኣደ ወይ ከዓ ከም ስድራ እቲ ቆልዓ ብፊርምኡ ከውፅኦ ስለ ዝኽእል እቲ ገንዘብ ኣብ ቁም ነገር ከይበፅሐ ክጠፍእ ይኽእል እዩ፣ ዋላ ኣሽሓት ይኹን። እዚ ግን እንታይ እዩ? ክልተ ነገር እያ ንድብሎ። ሓደ ሸነኽ ካብ ካልእ ነገራት ኣድሒንዎ ኣሎ። ብእኡስ ንሰን እንተዘይነብርኦ፣ ንሰን እንተደይውፀንሲ ካልእ ነገር ዶ ምገበረ ኢልካ እውን ትሓስብ ኢኻ። ኣሉታዊ ነገር እውን ትሓስብ ኢኻ። እንጂ ክልተ ነገር እዩ። ኣብዚ ክብድ ዝበለ እዩ ዝንነብሮ ዘለና ነገር። ነቶም ቆልዑ ክትገብረሎም ጽቡቕ እዩ፣ እቲ ዝሓሸ ክትገብረሎም እዩ። ግን እስኻ ኸ ክተብል ኣለካ፣ ክትፈልጦ ኣለካ እንታይ እዩ ዝመጽእ። ከም ትምህርቲ ኢለ ዝበልኳ ማለት እያ እዚኣ። ጽቡቕ ኣለኹ። መሰረታዊ ሕጂ እዛ ክትብልያ ዝጸናሕክ እተን ደቂ ኣንስትዮ ኣፍልጦ ክህልወን ኣለዎ፣ ብፍላይ ኣዴታት ማለት እዩ። ኣፍልጦ ክህልዎ ኣለዎ ንሳተን ስለ ዝኾና ብቐጥታ ምስቲ ህፃን ዝራኸባ። ምናልባት ከም ብዙሕ ኢና ዓሊልና ከም ኣብ መወዳእታ ዝሓስኳ ነጥቢ ከም ናይ ቁጠባ ወይ ከዓ ናይ እቲ ምክዋን ኢለ ዝሓሰብኳ ብዙሕ ግዜ ንሕና እዚ ናይ ሰከንድ ሃንድ ንብረት ኣይንጥቀመሉን። ኣይንጥቀመሉን ክብል ከለኹ እንታይ እዩ ሕጂ ከምዚ ዓንተ ወይ ልችያ ዝበለታ ሰብ ከይብለኒ ሰከንድ ሃንድ ገዚኦም ከይብለኒ ኢሉ ስለ ዝሓስብ ዋ ዝያዳ ገሊኡ ሓድሽ እዩ ትሪኦ ኢኽን ዳርጋ ሓድሽ እዩ ኢኻ ክትብሎ ትኽእል። ሰከንድ ሃንድ እዩ ክትብሎ እውን ኣየሕፍረካን ኣየኽእለካን ማለት እየ። ግን ኣይንለምዶን ማለት ኣብዚ ዓዲ ግን ኣስመረት ምናልባት ነዊሕ ስለ ዝገበር ክትፈልጥ እየ ትኾኒ። ኣብቲ እንዳ ሰከንድ ሃንድ ከይድካ ትረኽቦ ኣቑሑት ሓደ ሓደ ግዜ ብፍላይ እቲ ናይ ቀደም ዝኾነስ ካብቲ ሓድሽ እውን ዝደልደለ ኮይኑ ይጸንሕ። ሕጂ እዚ ከምዚ ዓይነት ነገር እውን ንሕና ብፍላይ ተን ደቂ ኣንስትዮ ከም ገዛና እንዳረኣና ነቲ ኩነታትናስ ከም ጎረቤትና ዘይኮነስ ካብ ገዛና ካብኡ ናብኡ ከዓ እንዳተማሃርካ ስለ ትኸይድ እንዳተመላላእኻ እዚ ከምዚ ዓይነት ነገር ከም ትዕዝብትኽን ኣለና ድዩ? ንኸይድ ዲና ብኡ? እወ ልክዕ እንድዩ። ሕጂ እዚ ናይ ሰከንድ ሃንድ ክገርመኪ ከምቲ ንብሎ ወይ ከዓ ከምቲ ንሓስቦ ዶ ይኮነስ ብዙሓት ይጥቀሙሉ እዮም። ሓደ ዋላ ምልስ ኢልና ኣብታ ናይ መጀመርያ ክንምለስ እንተኮይና ደቂ ዓዲ ንብረቶም ኣየንፀባርቕን እዩ ኢልና። ዋላ ኣነ ሸዓ እውን ክብላ ኢለ ነይረ እንዴ፣ ግን ኣብቲ ውፅኢቱ መፂእና ግን እሶም እቲ ዝኸበረ ንብረት እዩ ዘለዎም። ናህና እዚ ንገዝኦ መንፀባረቒ ደኣ እምበረይ ብዙሕ ነውፅኣሉ ገንዘብ ኣይኮነን እዩ። ዳሕራይ እሱ እዩ ከዓ እቲ ህላኺ ድሕሪ ዓመት ድሕሪ 2 ዓመት ወይ ገዛ ክትቅይር ከለኻ ከዓ ይባላሾ። እቲ ናቶም ግን ነባሪ እዩ፣ ግን ኣሽሓት እዮም ዝህብሉ። ስለዚ እንታይ እየ ክብል ደሊ ኣብቲ ሰከንድ ሃንድ ምስ ከድካ እዚ ዋጋ ኣሽሓት እዚ እዩ ዝፀንሐካ። እወ፣ ነዚ ሞብል እዚ ወይ ከዓ ነዚ ንብረት እዚ እንድሕር ክትገዝኦ ኮይንካ መናበሪኻ እዩ። ኣብቲ ኢኮኖሚ መፂኻ እውን እንተ ደኣ ሒዝናዮ፣ እንተ ደኣ ንኩሉ ግዜ ቀጻሊ ተጠቒምናሉ እቲ ዝበለጸ እዩ። ግን ኣብ ብዙሕ ገዛውቲ ይኸይድ እየ፣ ኣሎ ንሰከንድ ሃንድ ከም ዝኸዱ፣ ንብረት ካብኡ ጽቡቕ ተጠቒምና ኢሎም ከመስግኑ ትሰምዕ ኢኻ። ከምቲ ንሪኦ ኣይኮነ። ሓደ ሓደ ግዜ ከዓ ኣሎ እንታይ ክንገብር ሰከንድ ሃንድ ንኸይድ ድብልካ ኣሎ። እዚ ግን ዋላ ሓደስቲ ርከቦ እዩ፣ ዋላ እቲ ጥዑይ ቦታ ርከቦ እዩ፣ ጥዑይ ንብረት ርከቦ እዩ። ዝሓሸ ምስቶም ደቂ ንነብሮ ዘለና ምስቶም ደቂ ዓዲ ተመሳሲልና እቲ እሶም ዝገብርዎ ክንገብር እቲ ዝሓሸ። እሶም ጥቕሚ እንተዘይህልዎ መዓስ ምኸዱ እንጂ፣ ምክንያቱ ንብረት ናይ ኣባሓጎታቶም ንብረት ናይ ዓባያታቶም እዩ ኣብኡ ዘሎ። እሶም ከዓ ብዝጎደለ ጸኒሕዎም ኣብኡ ይገዝእዎ ማለት እዩ። እወ። ልቺ ኣብዚኣ ትውስኽያ ተላትኪ? ያ፣ ዋላ ሓንቲ ውስኻነ ከምቲ ዝበለቶ እዩ። ንሕና ጸገም ኣለና ማለት፣ እቲ ብሮክን ሃውስ ወይ እቲ ሰከንድ ሃንድ ትብሎ ከምዚ ሕማቕ ነገር ኮይኑ እዩ ዝስማዓና። ሕጂ ንፍንፍኖ። ግን እቲ ዝበለጸ ንብረት ይብሉኻ እዮም ዋላ እዞም ዓዲ። ሕጂ እቲ ዝበለጸ ንብረት ኣብኡ እዩ ደሎ። ኣብኡ ዋላ ዘን ዝህቡኻ ናይ ንብረት ኢሎም ኣብ ሰከንድ ሃንድ ከይድኩም ግዝእዎ እኮ ይብሉኻ እዮም። ንሕና ግን ዋላ ተለቂሕና ወሳሲኽና ገለ ሓዱሽ ኢና ንደሊ። እምበር እቲ ንብረት ኣብኡ ዝርከብ፣ ድልዱል እዩ። ብፍላይ እቲ ናይ ቀደም ከምቲ ዝበሎ ተስመር፣ እቲ ናይ ቀደም ንብረት ብጣዕሚ እዩ ጽቡቕ፣ ብጣዕሚ እዩ ድልዱል። ግን ኣይነተግብሮን ኢና። ኣብኡ ኸይድና፣ ንኸይድ ኢና እኳ ደይ ንኸይድ ኣይኮናን። ንኸይድ ንሪኦ ኢና። ኣሎ ከም ገለ ዝጸንሐካ ገለ ትገዝእ እምበር ከምኦም ግን ኣይኮናን ንሕና። ብፍላይ ሕጂ፣ ክዳን እዮም ዝገዝኡ። ሕጂ ክዳን ንሕና ብጣዕሚ ኢና ንዕኡ ንፍንፍኖ። በቃ ከምዚ፣ ናይ ምውታት እዩ ኢልና ንሓስብ። በቃ፣ ብጣዕሚ ኢና ንፈርሖ። ሕጂ እሱ እዩ እቲ ጸገም። እምበር ንሶም እዚኣ ጽብቕ ኣብ ብሮክን ሃውስ ገዚአ እያ ዝብሉኻ ኣለዉ። ሕጂ ሓደ ሓደ ግዜ ከዓ ዋላ ግራቲስ ኢሎም ሲ ትደልዮ ዲኻ ኢሎም ንብረት ሂቡኻ። ከምቲ ዝበሎ ተስመረት ኣብቲ ብሮክን ተኸድካ ብጣዕሚ እዩ ክቡር እቲ ትሪኦ። ዋ፣ ነዚ ዘይጠቅም ንብረት ሲ ክንድዚ ዋጋ ይብልዎ ኢልካ። ብኦኦም ግን ከምቲ ዝበሎ ተስመረት ብኦኦም ብጣዕሚ እዩ ክቡር። ንዓና ግን ከምዚ ኣንጸባራቒ ስለ ዘይኮነ ከምዚ ብጣዕሚ ሕማቕ ኮይኑ ይስምዓና። ዋ፣ ንንዕቆ። እሳቶም ግን ብስነ ስርዓት ኣቐሚጦም ገለ መለ ግራቲስ ኢሎም ይህቡኻ። ናይ ኣይንደልን ኢና ንብሎም። ምክንያቱ ኣንጸባራቒ ኣይኮነን ንዓና። ንሕና እቲ ድሌታትና ከምቲ ዝበለቶ ኣንጸባራቒ ስለ ዝኾነ፣ እቲ ድልዳለ ንብረት ኣይንርእን ኢና። ስለዚ ከምኡ ስለ ዝኾነ እዩ ልክዕ ከምቲ ስመረት ዝበለቶ ማለት እዩ። ጽቡቕ። ስለዚ ኣብዛ ሎማዓንቲ ክንዛረበላ ዘምሰና ደቂ ኣንስትዮ ኣብ ቁጠባ ኣዝዩ ልዑል ዝኾነ ተራ ስለ ዘለዎን ከም ጎረቤተን ዘይኮናስ ከም ቤተን ነቢረን፣ ንመጻኢ ነቲ ስድራ ቤት ውሕስነት ዝህብ ኣነባብራ ክነብራ ከም ዘለዎን ኢና ጸቒጥና ክንዛረብ ኣምሲና። ምናልባት ብምኽንያት 8 መጋቢት ስለ ነብዕሎ ዘለና እዚ፣ ስለ ንዛረበሉ ዘለና እዚ ኣርእስቲ ኣብ መወዳእታ ኣነ ከይጠቐስናያ ክንሓልፍ የብልናን ኢለ ዝጠቕሳ ካብዚ ቁጠባ ውፅእ ኢልና ከም መዛዘሚት ክትኮነና ኢለ እየ። ትምህርትን ደቂ ኣንስትዮን ኣብቲ ሕብረተሰብና እውን ምምሃር ጓል ኣንስተይቲ ምምሃር ሕብረተሰብ እዩ፣ ወይ ከዓ ምምሃር ኣደ ምምሃር ሕብረተሰብ እዩ ኢልና ኢና ብዙሕ ግዜ ንዛረበሉ። ስለ ዝኾነ ከዓ ደቂ ኣንስትዮ፣ ኣብዚ እዋን እዚ ዳርጋ ተን ተወዳደርቲ እንዳኾና ይኸዳ ኣለዋ ማለት እዩ። ኣብዚ ምስ መጻና ከዓ ብኣንጻሩ ኮይኑ እተን ደቂ ኣንስትዮ ሓደ ሓደ እዋን ናይ ብሓቂ ከማን ከምዚ ዋላ ትኬት፣ ምቁራጽ ከይለመዳ ወይ ከዓ እቲ ከረዳድአን ዝኽእል ቋንቋ ከይከኣላ ኣብ ገዛ ይኾና፣ ቆልዑ ጥራሕ የዕብያ እሞ ብፍላይ ኣብዚ ከዓ እቲ ስደት ምስ ኩሉ ክብደታቱ ብትምህርቲ ወይ ከዓ ብናትካ ጻዕሪ ስለ ዝውጻእ ኣስመረት ኣብዚኣ ከም መዛዘሚት መልእኽቲ እንተንሕልፍ ጽቡቕ ኮይኑ እስምዓኒ። ምኽንያቱ ደቂ ኣንስትዮ ክመሃራ ንደቀን ንኣብነት ልችያ ኣላ ሕጂ ደቃ እንተ ደኣ ንሳ ዘይተማሂራ ናይ ቤት ትምህርቲ፣ ተጸዊዓ ኸይዳ ደቃ ከመይ ኣለዋ ኩነታተን እንድሕር ዘይትርድአን ኮይና፣ ንኣብነት ሰብኣይ ኩሉ ግዜ ብስራሕ እንድሕር ኮይኑ እሳ ኸይዳ እንድሕር ብዛዕባ ደቃ ዘይትብል ኮይና ወይ ዝኾነ ጸገም ኣብ ቤት ትምህርቲ ኣጋጢሙ ተጸዊዓ ኸይዳ ክትረድእ ዘይትኽእል እንተኮይና እቲ ጾር ወይ ናብ ሰብኣይ ጥራሕ ክኸውን ኣሎ። እታ በይና ደቃ ትዕቢ ከዓ ደቃ፣ መጻኤን ወይ ከዓ፣ መጻኤኦም ኣብ ሕቶ ምልክት ትኣትሎ ማለት እዩ። እሞ እዚኣ ኣገዳሲት ስለ ዝኾነት ከም መዛዘሚት ተን ንጥቀመላ ከም ክንዛረበላ ስለ ዝደለኹ እየ። እወ፣ ብሓቂ፣ እዛ ዝበልክያ መሃሪት ወይ ከዓ ኣገዳሲት መልእኽቲ እንድያ። ልክዕ እዩ። ኣደ ክንብል ከለና ወይ ከዓ እታ ጓል ኣንስተይቲ ክንብል ከለና ሲ፣ ኣብ ኤርትራ ድዩ ዋላ ካብቲ ድመጻናዮ ቦታ ሓንቲ በላ ሓደ ትጸንሕ እሞ ናብርኣ፣ ከም ተቐዲምና ድበልናዮ እቲ ኣቦ ናይታ ገዛ ሰሪሑ መጺኡ ድዩ ዋላ ሓሪሱ መጺኡ ድዩ ከተመሓድር ዝጸንሐት ኣደ ኣብ ስደት ክንብል ከለና ንባዕሉ እውን ኣብዚ ኤውሮጳ ኣብዚ ንነብሮ ዘለና ሃገር ምስ መጸት ኩሉ ጠቕላላ እዩ ዝግልበጣ። ስለዚ ዜሮ እያ ትመጽእ። ኣኒ፣ ከተመሓድር ድመጸንሐት ሰበይቲ ኣብ ገዛኣ ከተናቢ ንኩሉ ክትኣልን፣ ከተመሓይሽን ዝጸንሐት ኣብዚ ዜሮ ኮይና ተኣላይት ትኸውን። እዚ እንታይ እዩ? ጸቕጢ ናይቲ መፅያቶ ዘላ ዓዲ ማለት እዩ። ሓደ ዘይ ሕብረተሰባ እዩ፣ እቲ ህዝቢ ትሪኦ ዘላ ካሊእ እዩ። ሓደ ሓደ ግዜ እውን ከምዚ ኣብ ተመክሮይ፣ እንታይ እዩ ኣብቲ ተኣትዎ ገዛ ንባዕሉ ኣብታ በላሶ ዝኣተኻያ ጎረቤትካ፣ ኣብቲ ከባቢኻ ይትረፍሲ ኣብታ ጎረቤትካስ ሓበሻ ትፅበ ኢኻ መጀመርያ ክትኣቱ ከለኻ ማለት እዩ። ሕጂ ኣብ ጎረቤትካ ተሪፉስ ኣብታ ትነብራ ዘለኻ ከባቢ እውን ሓበሻ ናትካ ሰብ ምስ ዘይህሉ እንስኻ ከምዚ፣ በይንኻ፣ በይንነት ወይ ከዓ ፅምዋ ይወርሶ እቲ ተነፅሎ። ነብሲ ተነፅሎ ኣብ ሙሉእ ይህልወካ። በይንኻ ዓለም ዘለኻ ኮይኑ በቃ ይስምዓካ። ሕጂ እቶም ትሪኦም ዘለኻ፣ እቶም ዘይትፈልጦም ሰባት፣ እቶም፣ ብታሪክ ትሰምዖም ዝፀናሕካ ፃዓዱ እዮም። ሕጂ ምስዚኦም ብምንታይ ኢኻ ትረዳዳእ? ብኢድካ፣ ብእግርኻ፣ ብገለ ኢኻ ክትፍትን፣ ንእሽተይ ቋንቋ እንተፀኒሓትካ መረዳድኢት ምስኦም ከዓ ክትፍትን ኢኻ። ሕጂ ፀቕጢ ዘምፅኦ ነገር ግን ነታ ኣደ ዓቢ ማህሰይቲ የውርደላ እዩ። ብመንፅሩ እቶም ደቂ ተባዕትዮ ይሕሹ እዮም። እቲ ባህርያዊ ቁሩብ ደገ ደገ ስለ ዝብሉ፣ ኣብ ደጊኦም ዝርእይዎ ወይ ከዓ ዝራኸብዎም ሰባት ክህልዉ ይኽእሉ። እታ ኣደ ግን ቆልዓ እንተልይዋ ምስ ቆልዓ ኣብ ገዛ እያ፣ በይና እንተኮይና እውን ኣብ ገዛ እያ። ስለዚ እቲ ገዛ ንባዕሉ ፀቕጢ ይገብረላ እሞ እቲ ቋንቋ ስጋዕ ትለምዶ እውን ግዜ ትወስድ። እቲ ዘፅንሓላ ማህሰይቲ እውን ቀሊል ኣይኮነን። ስለዚ ብዝተኻእለ ማለት፣ ርክባት ነንሕድሕድካ ክገብራ ክኽእል ኣለዎን። ሓደ ሓደ ግዜ ሰብኡተን እውን ኣብዚኣ ይላቦ፣ ኣካሎም እየን፣ ኣሕዋቶም እየን። እታ ጓል ኣንስተይቲ ኣደ ሓፍትኻ ሰበይትኻ እያ። ጾርካ ኩሎ። ተቐለልካ ሽዑ እወ። ተማሂራ። ስለዚ እሳ እንድሕሪ ተማሂራ ናቶም ጾር ይቐልል ኣሎ። ብሓባር ኮይኖም ገዝኦም ይመርሑ፣ ብሓባር ኮይኖም ከዓ እሳ እንድሕሪ ዳ ፀቕጢ ሃልይዋ ግን ዘይምቹእነት ኣሎ፣ ኣይክጥዕማን እዩ። እሳ እንድሕር ደይጥዒምዋ ከዓ ንዓኣቶም እውን ኣይጥዕሞምን እዩ። ሕጂ ኣብ ገዛ እንታይ ትኸውን ኣለኻ ማለት እዩ? እቶም ቆልዑት ከዓ ኣብ መንጎኻ ይህሰዩ። ዋላ ቆልዓ እንተ ዘይብልካ እውን ክልቴኻ እውን ሓደ፣ ዘየረዳድእ ነጥቢ ክመፀካ እዩ። ምክንያቱ ሓደ ሕጉስ ሓደ ከዓ መንጎ መንጎ ክትከውን ኢኻ ማለት እዩ። ነዚ እቶም ደቂ ተባዕትዮ ወይ እቶም ቅድም ኢሎም ክፀንሑ ክእሉ እንድዮም፣ ወይ እተን ኣዴታት እውን እተን ደቂ ኣንስትዮ እውን ቀዲመን ዝፀንሓ እውን ኣለወን። ሕጂ እቲ ዝቐደመ ጓል ኣንስተይቲ እውን ወዲ ተባዕታይ ግን ነቲ ጋሻ ዝመፅእ ከነለማምዶ ክንክእል ኣለና። ንዕኡ መሲልና፣ ንዓይ ዘይመሰለ ወይ ከዓ ንዓይ ደይመሰለት ደይኮነስ ከነለማምዶ ክንክእል፣ በዚኣ ኣጋጣሚ፣ ክላቦ ይደሊ ማለት እዩ። እወ። ስለዚ፣ ንዮሃና 8 መጋቢት ንባዕሉ እቲ 8 መጋቢት፣ ክንብል ከለና ዓብይ ትምህርቲ እንድዩ። ንምንታይ ኢና ነብዕላ ዘለና? ንስቕ ኢልና ኣይኮነን። ነዚ 8 መጋቢት ክንብል ከለና፣ ሓደ እቲ ማዕርነት ብስራሕ ተኻፋልነት ዝበሃል ነገር ኣሎ። ማዕርነት በቲ ሓደ ሓደ ዝርድእዎ ወይ ከዓ ሓደ ሓደ ዝርድኦ ደይኮነስ ማዕርነት ብስራሕ ተኻፋልነት እዩ። ኩሉ እጃምና ከነበርክት ከለና እዩ እቲ ማዕርነት፣ ተሓጋጊዝካ እዩ እቲ ማዕርነት። ካልእ መልክዕ ወይ ከዓ ካልእ ዝምባለታት ኣይንሃቦ ኢና። እና ዮሃና እንኳዕ ኣብቅዓና። የቐኒየለይ። ልችያ፣ እዚኣ ብፍላይ ስኺ ሕጂ መንእሰይ ስለ ዝኾንኪ ብዙሕ ነገር ከዓ ስለ ትርኢ፣ ከም ዝሰማዕኽዎ እውን፣ እወ፣ ከም ዝሰማዕኽዎ እውን፣ ከምዚ ክትሰርሒ ወይ ክትመሃሪ፣ ቃልሲ ትገብሪ ኢኺ ብዙሕ ግዜ ክሪኦ ከለኹ፣ ከም ዝሰማዕኽዎ ማለት እዩ፣ ክትሰርሒ፣ ክትመሃሪ፣ ብዙሕ ፃዕርታት ከም ትገብርን ኣብዚ ሓፂር ግዜ እውን ዳርጋ ፕራክቲኮም ከም ዝገበርክን ፈሊጠ ኣለኹ እሞ፣ ከመይ ኢኺ ትገልፅዮ ነዚ ኣስመረት ክትብሎ ዝፀንሐት? ብሓፈሻ እቲ ደቂ ኣንስትዮን ትምህርትን ክህልወን ዝግባእ ሓላፍነት፣ ብፍላይ ከዓ ተራ ናይ ሰብኡተን እውን ኣገዳሲ ስለ ዝኾነ ንደቀን ከኣልያ እንተ ደኣ ኮይነን ማለት እዩ፣ ከምዚ ክጥቀስ ዝፀንሐ። እወ፣ ፅብቕቲ ኣገዳሲት እንድያ። ሕጂ እንታይ መሲልክ? ንኣብነት ሕሰም ወይ ስደት የብልሓካ እዩ እምበር ኣየደንቁረካን እዩ። ትባልሓት። እዛ ዓዲ ሲ፣ ጥዑም ዓዲ እዩ። ንምንታይ ዋላ ውለድ ቆልዓ ኣብ ኪታ ድዩ ኣብ መውዓሊ ጌርካ ክትመሃር ትኽእል ኢኻ። ድሕር ድሌት ኣሊካ። ድሓር ምፅእ ኢላ ትዕበጥ ጓል ኣንስተይቲ የላን፣ ዋላ ወዲ ተባዕታይ የለን። ምክንያቱ እቶ ምስ በሉ ትምህርቲ ይኸፍትሎም ክመሃሩ ምስ ዝኾነ ሰብ፣ ብፍላይ ሕጂ ብዝኸድካዮ ምስ ዝኾነ ኮንታክት ትገብር ኢኻ። ስለዚ ብዙሕ ኣሎ፣ ብዙሕ መንገድታት ኣሎ። እንድሕር ናትካ ድሌት ኣሊካ፣ እንድሕር ናትካ እንታይ ዝበሃል? ተበግሶ። ተበግሶ እንተሊካ፣ ብዙሕ ነገራት እዩ ደሎ። ሕጂ ስደት ወይ ሕሰም የብልሓካ እዩ እምበር ኣየደንቁረካን እዩ። ለምቲ ምስ ፃዓዱ ያ እዛ ዓዲ እቲ ቋንቋ እውን ከቢድ እዩ። ዋላ ክትዛረቦ ከቢድ እንድዩ እያ ይርዳእኒ። ዋላ ግን ከም ብዝተኸኣለካ መጠን ኢኻ ትፍትን። እንድሕር ከምኡ ምፍትታን ኣሎ፣ እንድሕር ኮንፊደንስ ኣሊካ ትፈልጥ ኢኻ። እዞም ዓዲ እንታይ ይብሉስ፣ ጌጋስ ብዙሕ ይምህረካ ይብሉ። ሓንቲ ጌጋ እንድሕር ተጋጊኻ ስንብድ የብልካ። ንምንታይ እተተጋገኻያ ግን ክትእርማ ኣለካ። ብዙሕ ከዓ፣ እዎ፣ ብዙሕ ከዓኒ ይምህረካ ይብለካ። ሕጂ ጌጋ ናይ ግድን ኢኻ ክትጋገ። ዘይትፈልጦ ዓዲ እዩ፣ ዘይትፈልጦ ቋንቋ እዩ። ግን እስኻ ብጌጋኻ ዲኮንካ ብኸመይ ገይረ የእርሞ ኢልካ፣ ድሓር ትምህርቲ ትመሃር። ዝኾነ ነገር ኣብዚ ዓዲ ሓደ ኣብዚ ፕራክቲኮም ዝገበርኩሉስ፣ ሓንቲ ኤርትራዊት ኮይና፣ ቸፍ ኮይናስ መፅያ፣ ክስታይ ጌራተና፣ ሓላፊት ኮይናስ መፅያትና ማለት እዩ። ሕጂ ክንደይ ጌርክ ብዛ ዓዲ ገለ ምለታት ሓቲትናያ ማለት እዩ። 7 ዓመት፣ 7 8 ዓመት ገይረ ኣለኹ ኢላ። ኣውስ ቢልዲንግ ገይራ እንደገና ሰለስተ ቆልዑት ኣለዋ። እቲ ዝነኣሰ ቆልዓስ ወዲ 6 ወርሒ ኢላትና። ወዲ 6 ወርሒ እዩ ኣውስ ቢልዲንግ ገይራ ገለ መለ ቸፍ ኮይና። ኣነ ብውሽጠይ ብጣዕሚ ቀኒአ። ንምንታይስ ኣብዛ ዓዲ ብዙሕ ከምኡ ዝገብር የለን። ብፍላይ ኣብ ደቂ ኣንስትዮ። ደቂ ተባዕትዮ ክገብሩ ይኽእሉ። ብፍላይ ኣብ ደቂ ኣንስትዮ ቆልዓ ድሓር ዘናኣሽቱ መፅአን ሕጂ ተቐዳዲመን ናብ ውላድ ይኣትዋ እሞ ካብ ኩሉ ነገር ይተርፋ። ኣብቲ ክመሃራሉ ዝግበአን፣ ኣብቲ ሓደ ሞያ ቀሲመን ኣብ ሓደ ስራሕ ክኣትዋሉ ዝግበአን፣ እንታይ ይኾና ኣብ ውላድ ይኣትዋ። ሽዑ ውላድ ምስ ኣተዋ ከዓኒ እንደገና እቲ ቆልዓ ክሳዕ ዝኣኩ ዋላ እውን ይውለዳ። ወሊደን ከማን ኣሎ ብዙሕ መንገዲ ኣብ መትሓዚ ገይረን እዞም ዓዲ እንድሕር ትትኽትኾም ኮንካ፣ ከምዚ ደልየ ኣለኹ፣ ከምዚ ግበሩለይ ተልካዮም ይሕግዙኻ እዮም። እንድሕር ስቕልካ ትድቅስ ኮንካ ግን ኣየግድሱልካን እዮም። ንምንበር ከሳቶም ክትምዕብል ኣይደልዩኻን እዮም። እስኻ ግን ኣነ ክገብር ኣለኒ እንድሕር ትብል ኮንካ ቆልዓ መዋዕሊ ኣሎ፣ መዋዕሊ ጌርካ ትመሃር፣ ተማሂርካ ሓደ ሞያ ትገብር። ስለዚስ ብዙሕ መንገድታት ኣሎ። ነዚ ከዓ ተጠቂምና፣ ክንጥቀመሉ ይግባኣና እምበር፣ ክንድቅሰሉ ደይኮና ወይ ሓንጎልና መሽና ክነዳኽሞ ደይኮና እምበር እዚ ዓዲ ብዙሕ መንገድታት ኣሎ። ብምኽንያት 8 መጋቢት ዮሃና ንመላእ ህዝቢ ኤርትራ ይብል። ዝኾነ የቐኒየለይ ከዓ ንዓኺ ነዚ ዕድል ዝሃብክኒ ብጣዕሚ እየ ደመስግን። ኣነ ኣብ፣ እንታይ ይበሃል፣ ኣብ መጀመርታ ግዜ ኣፍልጦ እውን የብለይን። ከምዚ ክእለት ናይ ዘረባ እውን የብለይን። ብዙሕ ጌጋታት ክህልወኒ ይኽእል እዩ። ስለዚ፣ ብጣዕሚ እየ ዘመስግን። ከምዚ፣ ዕድል ዝሃብክኒ ብጣዕሚ የቐኒየለይ። ዝተጋገኾ ጌጋ እንተልዩ ከዓኒ ይቕሬታ። ካብዚ ንላዕሊ ተዘይተዛረብክ ጽቡቕ እዩ። ናይታ ነዊሕ ዓመት ዝገበረት ቅይም ቅይም ኢላትኒ እያ እሞ። ካብዚ ንላዕሊ እንኳዕ ኣይተዛረብኩ፣ ምኽንያቱ ካብዚ ንላዕሊ ትኽእል ክተትመጽ ነርካ ኣይምኽኣልኩኽን ነይረ፣ ክልቴኽን ኣይምኽኣልኩኽንን። ብዝኾነ ግን ኣዝዩ፣ ኣዝዩ ኣገዳሲ ዝኾነ፣ ሰሓቢ ዝኾነ፣ መሳጢ ዝኾነ፣ ንኹሉ ክጠቅም ዝኽእል ኢና ክንዘራረብ ጸኒሕና። ስለ ዝሃብክናኒ፣ ሓበሬታ ብልቢ እየ ዘመስግነክን ኣጋይሸይ ኣስመረት ሃብተን፣ ከምኡውን ልችያ ፍስሃየ ብልቢ እየ መስግነክን። ንዓኻትክን እውን ብምኽንያት 8 መጋቢት ዮሃና እንኳዕ ኣብፅሓና ክብለክን እደሊ። ብልቢ እየ መስግነክን ብሽም ተኸታተልቲ ናይዚ መደብ። የቐኒየለይ፣ ክብረት ሃበለይ፣ ሰሰናዩ። ንሕና እውን የቐኒየልና ኣብ ሰራት ወልደ ነዚ ዕድል ድሃብክና ብጣዕሚ ኢና ነመስግነኪ። ንእግረ መገድና ከዓ ኣብ 8 መጋቢት ንገብረሉ ምሳና ሓቢርክ ክትውዕል ከዓኒ ንዕድመኪ። የቐኒየለይ፣ ሕራይ ሰናይ መዓልቲ፣ ጽቡቕ መዓልቲ ግበረልና። ዳፋ ይሰደድ ኣለኹ እየ። ኣይትሸቐሊ ቤት። በሉለይ ንብረተይ። ተስፋ ተኾና ወይ ነዛ ኣደይ ሓደራ ሓደራ ኣብፅሑለይ ነዛ መልእኽተይ። መደብ ሬድዮ ብርሃን ትከታተሉ ዘለኹም ክቡራት ሰማዕትና፣ በቲ ዝነበረና ግዜን መደባትናን ዓጊብኩም ተማሂርኩምን ክትኮኑ እናተመነና፣ ብኣጋጣሚ ኣብ ኣየር ዘይሰማዕኩም ብዩትዩብን ብፌስቡክን ክትረኽብዎ ስለ እትኽእሉ ክንሕብረኩም ንደሊ። ብዝተረፈ ናይ ሎም መደብና ኣብ ዝተዛዚሙ ኣሎ። ምሳኹም ዝጸናሕና ዓብዱ መሓመድ ዓንዱ፣ ኣብ ሳራ ተወልደን ሳባ ገብረ መስቀልን ኢና። ሰላም ቅነ። ምዃን ሓቂ ደቀይ ናበለት ገዲፍናያ ንስደት በረውረው ኢሉ ቤትና። ኣቱም ከመይ ኣላ ተለወት ወላዲት ቀኔል ብርሃን ንዓየ ናፊቐያ ነዊሑ ፍልይ እወሎ ዝተዘጊቡ እዩ ዓንተ ኣደይ ደየ ደየ ዝያደይ ኣደ ዓበይና ደይ ሓቦንያ ነይራ። ኣንተ ሎሚ ግን ኣይከም ቀደማ ተቐይራ ይኦማ ምስ ማማ። ከም ወትሩ ንስራሕ ዘይትፈጥረ ናይ ኢለ እንጀራ ንኽኣረይ ወፊርካ እተው ኢላ ተሪኻ ናብ ፋንያ ክንደስንቀይ ኣስኒቓ። ውኡ ገይረ ተመለስኩ በቃ ክሳብ ሎሚ እንሆ ናፍቓ። እዋይ ግዜ ሓይለ ቀልዱ ደሓን እዝጊሄር ኣሎ ባዕሉ። ዋይ ራህዋ ሰላም ሰላም የውርደልና። እቲ ምንታይ ኣደይ ክርያ ወይ ደቃ ሓዚላ ቻው ከይበልኩ ትብልያ ኣይክምለስ ኣተስፍያ ይዝሕሱ መላሊና ማዕዶ ማዕዶ ኣስፊርና ደየ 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 ዓዳይ ስዳየ ደየ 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 ሓቋፊት ስዳየ ደየ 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 መልኣተ ላላ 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 በሉ ሕማመይ ተላዕለ ኣደይ በሉ ሕማመይ ተላዕለ ተካል ግዜ ኩሉ ነሸቐለ ውሉድ ወላድ ዝፈላለ ኣደይ በልኩ ብልበይ ቢለ ናፊቐ መዓስ ተሰሚለ ታለሞ ኸሪመ እንታይ መግቢ ኣብዚ ግዜ ደጨካ ኮነ ሓሚቐካ ኣማን ምስ በሉለ ኣይከኣል ብውሽጠይ ሰቒኦኒ ናይቲ ዝኾነ ዝኾነ ጥዕናኺ ሸቒሉ ኣነ ሓደ እኳ ዝረግፅ ዘይብቲ ኣብቲ ናብቲ ባሒልና ታለሞ ኸሪመ እንታይ መግቢ ኣብዚ ግዜ ደጨካ ኮነ። ኣታ ሎሚ ግዳ ኸሪመ እንታይ መግቢ ኣብዚ ግዜ ደጨካ ኮነ።